زحمة مفوسهم زدهم برتعيهم فحيلهم زلوا أكبهم تجنيهم زلوا كلهم أرهو لهم نتم فتح إذا سأنا فتحوا صار لهم حق إنيا حياة دانيا نسخة خمو نتم زعرفوا من قصة غور سوم نزحازون المامت أنا نفس كاسر لهم وهو قويتا هاجرنا هزبنا نقرأ بتناسل أم كان رديت كان أورد حلف مكراء كليل كعب عين محرت كاتمتنا كينات ورخينات كابل زبانا خطر حقنا لما نكالنا ذا حلف دم فسس دم سفه هوت ياكل كتب لنا قويتان لما نكالنا لبس قاويان منفساويان ما راح تناخذ تنكفمو فتمس قاويان ما راحتي ذهب كايوم سلطان قاسوت كا حزب خاخنا بيلو وهو قويتا ناب سلام ناب عبيت ناب حدنث كمرحنا ناب فقرن سنيتن كمرحنا نتم منفساويان واقع ناب دحنة المنفساونة كمرحو قويتا قاسوت كاخت نحن لما نكالنا آمين دلالة الله أتسلينا رغب كايو مكرا مسكلنا ذكرنا الجون بحيل مسكلك كل تطراري قد قال حالنا نبخان معقب نبخان مهلل نبخان ترع صقعنا والتنا نسخي خمو بذا ساعة زياد ما مسانا خل سلخلو تمسكنا بسمايات نبر أبونا سمكاي كبدس من استغات مسا قال كاخمتا بسمايكم ودما مدري على تنقرانا لو ما هبنا نحنا نزود لنا بدلهم خمسة حدنا بدلنا بسانا حتى قلنا كوكواد حين نمبر فتنا يتتونا من قستين هايلن كبرن زلال ناس كإمام من الدينار سنجل ماريا من هيك جبريل ملاك سلام لك الله بحلنا خدك إلي خي بس قاون دك إلي خي أدك زعبير قيت أسرع وسلام لك الله نسخة ونسبة اختي هبر ما سنكم برخي ومن تسقى بس زعبير مساقي وحتياتنا عرقنا فوق الرئيس كرسوس من تانا معرت لمن لنا آمين إذا ساعات زيا من بارسقا قويت أنا أملخنا من حينين يسوس كرسوس كان مقابر مفصم ساعات معالتن إياه كمون دك أسام سالموت لزخانة كم مودعتا قزي عدمي سبت قصار ما مسقانا صلوت نقبار سنياتن محارن أملاخ أبو نقويتانان أملاخنا مدحنينان يسوس كرسوس ستيرنا ردينا نعقبنا تقبلنا نرهرهلنا ندقفنا كسابزا سعزياونا بصحنا يمونا مسقنو لون حجون نعو بزا قدس على زيان بكل زمن هوتنا بفصم سلام كعقبنا نقول نزملخ እግዚአብሔር አምላክና ንለምኖ ኦጎይታና እግዚአብሔር ኩሉ ትኽእል አቦን ጎይታና አምላክና መድኃኒና ኢየሱስ ክርስቶስ ልዕሉ ኩሉ ኩነታትን ምንት ኩሉ ኩነታትን አቡሽት ኩሉ ኩነታትን ነመስግነካለና ስለዚህ ሰተርካና ዘረዳኻና ዘዕቆብካና ናባኻውን ስለዚህ ተቀበልካና ስለዚህ ረሃራካና ዘደገፍካና ከዛብሳ ሰዓት ዚያውን ስለዚህ በጻኻና ነመስግነካለና هو مفكر سب نزا قدس على زيان كل زمن هوتنا نعقب بمفرح بفصم سلام كنفصم كاب سنيات كان ختهبنا نحاتتن لمننا لنا كل قناعة كل فتنان كل قبر سيطان مخلوق فاء السبات عبوهم قدن زخونا من لعال طلعن او قيتا كابا يارحق كاب كل حزب خاون ارحق كاب زوريا قدس تابت زون ارحق كل سنيات زدلنا قرد عدد لنا مخنياتو نسخة خاتمنا عن قربيتن كل حيل طلع نرجل سلطان ذهب كنا كاب كل قفاد حننا بالهنا برا فتنا يتتونا بتحاد ودخا قويتانا أملاخنا مدحينا يسوع كريستوس من تفقر سبيلو زقبرو صقان محرة المساحة معرم زخونا محوي وهابي وات منفس قدسن كبرن قرمان وداسيان أملخون بحبرت مسؤونات كايو لو من كل ساعة نزل عالم آمين مزمور داويت مبل 51 او أملاخ كم تعبي محرتك محارني كم بسحر راهيخا أبساي دمسس كاب أبساي أصبك حصبني كاب حاتياتي ون أنصحني أنا أبساي سلسفلتو حاتياتي كل جزاء كلميو ناخان بين خاطراي بدلكو أبكن ميخاون أكي جبركو بقالات كاغون عقد كون أنت فرد كاون كتملخ إنه بكي تتنسكو إنه كأب حاتيات وردتني نسخاخا نزقارر كان سور طبب كان سلا زقلت قال لي نحق فتخا بسمع ذاتنا تكنمو أنت تحسب النمو خابرة تعدو باتان حقوس انت اسمع النمو اتن دركو ما تعصنتي حقوسا نقصكا خاب حاتياتك ولا نبزل أبسايون دمسسو او أملاخ صروي لب فتر اللي قنع منفسكا عاوشتي حدث أبقن مقصكا تدربيني قدس منفسكا هابني
ብዝመርሐኒ መንፈስ እውን ደግፈኒ ሽዑ መገድኻ ንበደለኛታት ክምህሮም እየ እቶም ተጠራጠርቲ ከዓ ናባኻ ክምለሱ እዮም ኦ ኣምላኽ ኣምላኽ ምድሓነይ ካብ ዕዳደም ኣናግፈኒ ልሳነይ እውን ብፅድቅኻ ክትሕጎስ እያ ኦ ጎይታየ ኣፈይ ምስጋናኻ ክነግርሲ ከናፍረይ ክፈት መስዋዕቲ ባሃ የብለካኒ ንመስዋዕቲ ምሕራር እውን ኣይትብጎን ኢኻ እትብጎ እንተትኸውን ግና መቕረብ ኩልካ ነይረ መስዋዕቲ እግዚኣብሔር ትሑት መንፈስ እዩ ኣምላኽ ንትሑትን ለዋህን ልቢ ኣይንዕቆን እዩ ኦ ጎይታ ንፅዮን ብሓጎስካ ሰናይ ግበረላ መካበበታት ኢየሩሳሌም ይነደቓ ሽዑ ብመስዋዕቲ ጽድቂ ብዝሓርር መስዋዕትን ቁርባንን ባህ ክብለካ እዩ ኣብ መሰዊእኻ እውን ኣርሐው ከቕርቡልካ እዮም ሃሌሉያ ጸሎት ድቃስ ንክርስቶስ ንጉሰይን ኣምላኸይ ነቕርበሉ ሓጢኣተይ ካሓድገለይ ከዓ ይልምኖ እሺ መዝሙር ዳዊት መበል 130 ኣቦና ኣቤ ቀሺ ተስፎም ክትጽልይልና መዝሙር ዳዊት መበል 131 ሓውና መምህር ተኽሉ ክትጽልየልና መዝሙር ዳዊት መበል 132 ሓውና ዶክተር ጽጋብ ክትጽልየልና መዝሙር ዳዊት መበል 133 ማማ ብረይ ክትጽልይልና መዝሙር ዳዊት 134 ሓፍትና ሉላ ክትጽልይልና ኣይፎን ኢልካ ኣቲኺ ደለኺ እንድሕር ነፃ ሃሊኺ ድምፂ ግበርለይ ሓፍትና ሰናይት ወይ ሓፍትና ፍሮይኒ ሶሪ ሰናይቲ ኣሕራይ ሰናይቲ እሺ መዝሙር ዳዊት መበል 137 ክትጽልይልና ሓፍትና ሰናይት መዝሙር ዳዊት መበል 138 ኣቦና ኣቦይ ቀሺ ተስፎም ክትጽልዩልና መዝሙር ዳዊት መበል 141 ሓውና መምህር ተኽሉ ክትጽልየልና ሓውና ዶክተር ጽጋብ መዝሙር ዳዊት 142 ክትጽልየልና ማማ ብረይ መዝሙር ዳዊት መበል 146 ክትጽልይልና ميتنا 47 أنا ختصلياي حافتنا لولا مزمور داويت مبل 248 عاول كختصلي لنا مزمور 248 هاليلويا እግዚአብሔር ኣብ ሰማይ ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይ ወርሕን ኣመስግንኦ ኣቱም ብርሃት ከዋኽብቲ ኣመስግንኦ ኣቱም ናይ ሰማይ ኣብ ልዕሊ ሰማይ ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እዮም ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቁን ኩላትኩም ኣቱም ወሓይዝ በረድን ኣሰሓይታን ግመጣል እተስልጥ ህቦብላ ኣቱም ኣኽራንን ክሮቤትን ኩልኩም ፈረይቲ ኣእዋምን ጽሕድታት ኩልኩም ኣራዊት ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብ መሳፍንቲ ኩላትኩም ፍርድታት ፈረትን ምድሪ ኣጓብዝ ጎራዝን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይ ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ ቅርኒ ኣልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር አምላክ ጎይታ ሰራዊት ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብሪ መንግስቱ ክብርን ምስጋና ንግባእ ዓለምን ኩሉ ሰዓን ዘለዓለመ ዓለም ኣሜን ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጥንን እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤት መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቀፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ብርሃን ህዝብኻ እስራኤል እውን ክብረት ክውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ
ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር አምላክ ይኹን። ሰማይን ምድርን ክሓልፍ ቃለይ ገና ክሓልፍኒ በለ ጎይታና ደቀ መዛሙርቱ ክርስቶስ አምላኽና ንሴር አቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣለና አሜን። ሓፍትና ሰናይት ካብ ክፍልታት ጸሎት እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክፍልታት ጸሎት እንሆ ኣብ ቅድሚቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቁዕ ስለ ዝኾነ ብብዝሒ ኃጢአተይ ርዕድን እንቅጥቀጥን ኣለኹ። ግን ከነፍሰይ ጊና ኣብ መሬት ትነብሪ ካብ ኣለኽሲ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትሕክቲ ተንስዕኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለአብ ወመንፈስ ቅዱስ አሜን። አቡና መምህር ተኽሉ መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት መሃለወኪ ነይሩ። ግን እቲ ፅዩፍ ዝኾነ ተግባራት ግን እቲ ሕማቕ ዝከይን ኣብ ቅድሚ እቲ ሓቀኛ ምስትቕላዕ ኣብ ዓራት ሓጢአት ክትሰጢሕኪ ኣብቲ ሸለልተኛ ከዳዕን ስጋኺ ይኾንኪ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርህ ፍርድኻን እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነፀብራቕካ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፃምነት ብምውሳድ ኣፍ ልበይ እናውቃዕኩ ጎይታ ኣነ ኃጢአተኛ እሞ ገበነኛ እሞ እቕረበለለይ ይብል ኣለኹ። ይዘኒ ወዘልፈኒ ወለዓለም ዓለም አሜን አሜን። ሓውና ዶክተር ጽጋብ ወንጽሕቲ ድንግል ወንጽሕቲ ድንግል ናብ ባርያኸ እቲ ቅልጡፍ ጽላል ይዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉእ ሓሳባት ካባይ ርሕቕዮ ነታ ሕመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊዋ ኣሎ እሞ ናብ ጸሎትን ምንቕሓን ኣበግስ እያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን። ማማ ብረይ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክንሓድር ሓልወና። ቀናይ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢአት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩልና ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋን ምግቢ እትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካን ዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣዒንቲ ኣይትዝንፀገኒ። ኦ ጎይታ ንዓኻ በዲለ እዮ እሞ መሓረንን ንነፍሰይ ኣድሕናን እናበልኩ እጽልእ ኣለኹ። ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ ክብሪ ከዓ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማር ሰናይ እዩ እሞ ምሕረትካ ኣብ ፀፅባሕ
ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን። ሃፍትና ሉላ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦ ተቐመጠ ኣብ ሕያዋን ሙታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓት ንዘላለም ዓለም አሜን። ወጌታ መሓረና ሓጢአትና ሕድገልና ወጌታ በደልና ይስተምፅበልና ወጌታ ኣበሳና ይቅረበለልና ወጌታ ንሕሙማት ህዝብኻ ብትሓይም እሞ ምእንቲ ትቅዱስ ስምካ ኢልካ ፈውሶም ወጌታ ንሕሙማት ህዝብኻ ብትሓይም እሞ ምእንቲ ትቅዱስ ስምካ ኢልካ ፈውሶም ወጌታ ንሕሙማት ህዝብኻ ብትሓይም እሞ ምእንቲ ትቅዱስ ስምካ ኢልካ ፈውሶም ወጌታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ከኣነምሶም ዕረፍ ወኻብ ሓጢአት ንጹህ ዝኾንካ ጎይታ መሓረና ወኻብ ሓጢአት ንጹህ ዝኾንካ ጎይታ ረድኣና ልማንናኻ ተቐበለልና ክብርን ምስጋናን ፍጹም መዓር ቅድስናን ንኣኻ ይግባእ ኣሜን። ወጎይታ መሓረና ወጎይታ መሓረና ወጎይታ ባርከና ኣሜን። ወጎይታ ብመዓር ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ኣብ ሰማይ ወክማ ምድሪ ይኩን ዓለት እንጀራና ሃበና በደሎም ከም ዝሓድግናሎ በደልና ናውሰና ተገርና ከኳልህለን መንበር ፈተና ይተእትወና መንግሥተን ሓይልን ክብርን ዘራሎም ናትካይሞ ኣሜን። ኣዴና ስንድር ማርያም ናይ ቅዱስ ገብርኤል መራ ሰላምታ ሰላም በርከለኹ أهلنا قد ሰላም በርከለኹ ስራዊ ስሮቲ ወቅት ዝፈይዳው እግዚአብሔር መሳኺ ወስደስ በካድያና ናሃርገና ናፍቱ ወድኸ ኢየሱስ ክርስቶስ ምንታና ማለትንና አሜን አሜን። መምህር ሳራ ምስጋና ንቅድስት ድንግል ማርያም። ኦኬ ዲያቆን ሃወይ ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሃድገልና ናብ ፍቑር ወድኺ ጸሎትና ኣርግልና ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ ንሓጢአት ነፍስና ሃዲጉ ክምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርእስ ሰብ እምንቲ ኣማላዴት ናብ ወድኺ ኢየሱስ ክርስቶስ ብህድገት ሓጢአትና ከጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዴት ሓጢአትና ምእንቲ ክሃድገልና ተዘከርና ኣሜን። ኣብትና ፍሮወይኒ መእተው ጸሎት ሃይማኖት ዲያቆን ቴንክ ዩ ኦ ኣደ ሓቀኛ ብርሃን ነኽብረኪ ወ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ንነፍስና ስለ ዘድሓነና ነመስግነኪ ወጎይታና ንጉስና መድሓኒና ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ወጌታ መሓርና ወጌታ መሓርና ወጌታ ባርከና ኣሜን አሜን። ኣብትና ሰናይት ናይ ሃይማኖት ጸሎት ንሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአይን ዘይረአይን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልደ ኣብ ዋህድን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረግ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን
ጤናዊ ጲላጦስ ምእንታና ተሰቅለ ሃመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳ መጽሓፍ ከም ዝተጻሕፈ ኣብ መበሳሰቲ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐምጠ ከም ብሓድሽ ንሕያዋን ንሙታን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን ጎይታና መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ እናኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስ ቤተክርስትያን ንኣምን ንሕደት ሓጢአት ብሓንቲ ጥምቀት ንኣምን ትንሳኤ ሙታን ንዘለኣለም ዓለም ዝመጽእ ሂወት ተስፋ ንገብር ኣሜን። ወጎይታ ጸሎትና ሰሚዕካ ሓጢአትና ሕደገልና ኣሜን። ክላላይሶን ኣሜን። ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልጽኻን ምልአት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳ የብልናን። ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግህድን ዝኾነ ሓጢኣትና ምእንትቲ ኣብ ልዕልየና ዝስመ ቅዱስ ስምካ ኢልካ ኦ ጎይታ ይቅረ በለልና። ኦ ጎይታ ከም ምሕረትካ ዳኣ እምበር ከም ተግባርና ይኹን። በከም ምሕረትከ አምላክነ በከመ በከመ ምሕረትከ አምላክነ አበሳነ። ወጎይታ ኩርዓት ግበረና ብምስጋና ከምዚልና ክንጽልይ ኣብ ሰማያት ትነብር ኣቦና ስምካ ይቅደስ ትምጻእ ባርካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ዝሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ በነስ ብርክቲ ኢኺ ፍረማህፀንኩ ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ ፍስቲ ደስ ይበልኪ ኃጢአትና ንኸሓድገልና ናፍት ወዲ ኢየሱስ ክርስቶስ ምንታና ምሕረት ለምነልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓረቐናን ሕደገልናን ወኣምላኽ ብሰላም ክንሓድር ሰላማዊ ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ትሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራህን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግባኣካ ሕጅን ንዘለኣለም ዓለምን
آمين ድሕሪ ነብሲ ወከፍ ሰዓት ዝፅለ ናይ ንስሓ ጸሎት ኦ ጎይታ መሓረና ምሕረት ከሆና ብዝሓልና ኦ ኣብ ነብሲ ወከፍ ሰዓት ስን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርህርህን ነቶም ኣነ ዝቐዳማዮም ሓጢአተኛታት እትምሕር ንሓጥ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ከኣምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክቡእ ሓዘን ስቅያት ልብን ርድኣና ብህልውናኦም ክንዕቀብ ብቅዱሳት መላእኽትኻ ሓልወና ናብ ውህደት እምነት ከነምርሕ ምንትቲ ናብ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኣምላኽ ኢኻ እሞ ኣሜን እግዚአብሔር ኣምላኽና ነመስግነካ ኣለና ዘላለማውን ህያውን ጎይታ ነመስግነካ ኣለና በዛ ሰዓት እዚኣ ምሳና ኩን ጸሎትና ምህልናና ንስማዕ ረድኤትካ ፍስሰልና ብዓይኒ ምሕረትካ ጠምተና ከም ግብርና ዘይኮነ ስለቲ መሓሪ ባህሪኻ ኢልካ ምሕረትካ ኣውርድ ዘለና ንዓለም ብምታድካ ምሕረት ዘርግሓላ ንሃገርና ንህዝብና ንጎረባብትና ሰላምካ ብዝሕ ዝሓመሙ ፈውሶም ዝተኣስሩ ፍትሓዮም ፋሒሎም ዘለዉ ድማ ክቦም ተጨኒቆም ዘለዉ ኣርህዎሎም ነቶም ዝተኣስሩ ምብራቅ ውሕሰን ስለቶም በቲኻ ሓራውፃ እዮም ቅዱስ እግዚአብሔር ኣምላኽና ኩሉ ማእሰር ዓመፃ ክትፈትሕ ንዓኻ ጥራይ ዝከኣለካ እሞ ንልምነካ ኣለና በዛ ሰዓት እዚኣ ድማ ምሳና እሞ እንመሃሮ ቃል ሰማዕቱ ጥራይ ዘይኮንናስ ገበርቶ ክንከውን ምስጢርካን ጥበብካን ክትገልፀልና ንእምሮና ንሕሊናና ንስኻ ክትቆፃፀሩ በቲ ዝሃብካና ክእለት ሎሚ ወሲልና ጎይታ ንስኻ ክንነብር ንስኻ ክንጓዓዝ ንዓኻ ክንስዕብ ትብዓት መንፈሳዊ ትብዓት ክትዕድለና መንፈሳዊ ጥበብ ክትበና ንልምነካ ኣለና እቶም ቃል ኣምላኽ ዘካፍሉና ኦ ጎይታ ቃልካ እምበር ናቶም ስምዒት ናቶም ርእይቶ ከይከውን ናይ ኩልና እግዚአብሔር ኣምላኽ ንልምነካ ኣለና ንስኻ ዝመደብካዮን ኩልና ዝኸውን ሂብዎ ዝኽበልና ቃል እምበር ብይመስለኒ ንዓይ ርዳእኒ ኢልና ከይንዛረብ ኣይተግደፈና ንኩልና ሰማዕቲ ድማ እዛን ናይ መንፈስ ክፈተልና ሰሚዓ ተዓቁር እሞ ትነብረሉ ሂወት ሒዝና ክንርከብካ ኣይትግደፈና ስለኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ይሕደገልና ካብ ኩሉ ክፋ ድሕንና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልና ክድንግል ኢኺ ምስጋሆን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለከ ኣለኹ ንስኻ ወንስ ብረኽቲ ኢኺ ፍረ ማህፀንኩም ብረኺ ወምልዕተ ጸጋ እግዚአብሔር ምሳኺ ወፈስ ድረስ በልካ ሓጢአትና ንኻድገልና ነፍትወ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን ስለ ዝነበረና ናይ ጸሎት ጊዜ ንእግዚአብሔር ኣምላኽና ክብርን ምስጋናን ይኹኖ ካብዚ ብምቕፃል ከምቲ ልሙድ ኣብ ነፍሲ ወከፍ ዓርቢ እንመሃሮ ትምህርቲ መጽናዕቲ መጽሓፍ ቅዱስ ንሎሚ ድማ ብሓውናን መምህርናን መምህር ተኽሉ ካልኣይ መልእክቲ ጳውሎስ ናብ ሰብ ጢሞቴዎስ ካብ ምዕራፍ 1 ክሳብ ምዕራፍ 4 ኣብ ዝሓለፈ 4 ሰናብቲ ተማሂርና ነርና 4 ዝሓለፈ ዓርቢ ንሎሚ ናይ ካልኣይ መልእክቲ ጳውሎስ ናብ ሰብ ጢሞቴዎስ ጽማቕ ድግማ ክህልወና እዩ ናብ ሓውና መምህር ተኽሉ ከብለኩም እየ ንሓውና ተዛራቢ አንደበት ንዓና ድማ ሰማዒ እዝነ ልቦና ይሃበና እግዚአብሔር
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓተተይ ፍትሑኒ ተኻፈልቲ ናይ ዝጉባኤ ኸ ኣብ ጸሎትኩም ዘክሩኒ። ሎማዓልቲ ከም ፍቃድ እግዚኣብሔር መልእኽቲ ሐዋርያ ጳውሎስ ናብ ጢሞቴዎስ ተኻልእቲ መልእኽቲ መደምደምታ ክንገብር ኢና ማለት እዩ። ጽማቕ ናይ ኩለን ክንርኢ ኢና። ሓራይ ምዕራፍ 1 ከምዚ ትመስል እዛ ካልእቲ ክፋል ጢሞቴዎስ ምዕራፍ 1 ሐዋርያ ጳውሎስ ንጢሞቴዎስ ከም ዝፀሓፈ ንኣንበብቲ ብምሕባር እዩ ዝጅምር። መጀመርታ ንጢሞቴዎስ ኣምላኽ ምስኡ ከም ዘሎን ንኻልኦት ከዓ ብፀጋን ብዝበለፀ ፀጋን ንኽረኽቡ ከም ዝፅልን ብምስጋናን ብውዳሴን ብምንባር እዩ ዝጅምር። ንጢሞቴዎስ ዝሃቦ እንታይ ከም ዝኾነ ክንርኢ ኢና ሕጂ። ንኣዳ ዝሃቦ ኣብ ካልኣይ ጢሞቴዎስ ምዕራፍ 1 ንጢሞቴዎስ ኣብ ጸሎት ከም ዝዘከሮ ከምኡውን ክሪኦ ድማ ከም ዝደሊ ዝነበረን ይፅሒፍሉ። ይኹን እምበር ከምኡ ክኸውን ኣይከኣለን፣ ኣምላኽ ኣይፈቐዶን። ንንብዓት ጢሞቴዎስ ግን ይዝክሮ ነይሩ፣ ዘፀናንዖ ድማ ይደሊ ነበረ። ንሱ ከዓ ሓርፋን ነይሩ፣ ንክሪኦ ሓርፋን ነይሩ። ከምዚ ናይ መወዳእታ ጉዕዞ ይቐርብ ስለ ዝነበረ ሰማዕትነት ክቕበር ይቐርብ ስለ ዝነበረ ክሪኦ ይደሊ ነይሩ። ክርስቲያናቦቶ ብኣካል ይደሊ ነበረ። ንጢሞቴዎስ ዓባይ እምነት ከም ዝነበረቶ ይፈልጥ ነይሩ እዩ። እዚ ከዓ ንሐዋርያ ጳውሎስ ብጣዕሚ እዩ ዘሐጉሶ ነይሩ። ብዝያዳ ከዓ ብዛዕባ ንጢሞቴዎስ ዓባይን ኣዲኡን ከዓ ዝነበረን እምነት እዩ ዘዘኻኽሮ ነይሩ። ምክንያቱ እቲ እምነት ናቱ ካብኣተን ዝተምሃሮ እዩ፣ ካብ ኣዲኡን ካብ ዓባይን ዝተምሃሮ እምነት ስለ ዝነበረ ማለት እዩ። መምርሒ ዝሃቦ ከዓ ከም ዝስዕብ እዩ። ንጢሞቴዎስ ነቲ ሓልሓልታ እምነት ከጉሓርን በቲ እምነት ከይሓፍርን ማሓዶ ምስክርነት ክህብን ወንጌል ኢየሱስ ክርስቶስ ከካፍልን ከይፈርሕ ነቲ ቃል ክዝርግሖ እዩ ትፅቢት ዝገብረሉ ነይሩ። ኣምላኽ ነዚ ውህበት ከም ዝሃቦን ክጥቀመሉ ከም ዘለውን ነጊሩና። እዚ ከዓ ከም መክሊቱ ምዃኑ ንሕና እንታይ ኢና ንምሃር ካብዚ እንተደኣልና እቲ መክሊት ናትና ዝተዋሃበና እውን ፈሊጥና ንዕኡ ከዓ ክንገብር ከም ዘለና ናይ ካልእ ክንጥምት ከም ደይብልና። እቲ መክሊት ናትና ግን ንዓና ተዋሂብና እንተደኣ ደይ ተጠቂምናሎ ግን ብኡ በቲ ዝሃበና ኣምላኽ ክሓተና ምዃኑ እዩ። ንዑ ግን ኣፀቢቑ እዩ ዘዘኻኽሮ ደሎ፣ ምክንያቱ እዚ ንዓኻ ተዋሂብካ እዩ፣ ስለዚ ክትዓየሉ ኣለካ እዩ ዝብሎ ደሎ። ኢየሱስ ክርስቶስ ንደቂ ሰብ ኣድሒንሞምን ቅዱስ ህይወት ክነብሩ ፀውዒሞምን እዩ። እዚ ከዓ ንኩላትና መፀዋዕታ እዩ ማለት እዩ። ከምቲ ሐዋርያ ጳውሎስ ዝፀሓፎ ኣብ ቤት ማእሰርቲ ስለ ዝነበረ ንጢሞቴዎስ ምፁእ ኮይኑ ከም መከራ ክሳቀ ዓደሞ። ሐዋርያ ጳውሎስ ሓዋርያን ወይ ከዓ ወንጌል ከስፋሕፍሕን መምህርን ኮይኑ ከም ዝተሸመ መሊሱ ገለፀ። ስለዚ ብክርስቶስ ገይሩ ዕይኡ ንክዓይ ፀቕጢ ይገብረሉ ማለት እዩ። ናቱ ከይምህር ወይ ከዓ ናቱ ከይሓስብ ከምቲ ኣቦና ክፅልዩ ከለዉ ዝነበሩና። ምክንያቱ ቃል ወንጌል ክንዛረብ ከለና ወይ ከዓኒ ኣብ መድረክ መፂና ክንዛረብ ከለና ኩላትና ቃል ኣምላኽ ዳ እምበር እቲ መንፈስ ዝመራሕና ዳ እምበር ናትና ሓሳብ ወይ ከዓ ናትና ርእቶ ክንህብ ከም ደይብልና እዩ ዝገልፅ ዘሎ። ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ፅገብ እምበር ብምስክር ጎይታ ወይስ በኣይ ብእሱር ኣይትሕፈር ይብሎ። ደጊሙ ዝያዳ ምትብባዕ ሃቦ። ንጢሞቴዎስ ብፍቅርን ብእምነትን ክመላለስ ከም ዘለዎ ደጊሙ መሓዶ። ብመንፈሳዊ መዳይ ክዓብን ነቲ ኣብ ውሽጡ ዘሎ ፅቡቕ መዝገብ ክሕልዎን ከም ዘለዎ ተዛረበ። እዚ ከዓ ክስዕቦ ዘለዎ ኣብነት ከም ዘሎን ጢሞቴዎስ ካብቲ ወይ ካብኡ ክርሕቕ ከም ዘይብሉን ይኣምን ነበረ። ድሕሪኡ ሐዋርያ ጳውሎስ ብዛዕባቶም ንዕኡ ንዕዮ ዘይእሙናት ዝኾኑ ተዛረበ። ጢሞቴዎስ ከምኡ ከይገብር እኳ እንተ ፀለየ ጢሞቴዎስ ፈፂሙ ከም ዘይጠልሙ ብልቡ ይፈልጥ ነበር። እዚ ከዓ ሓደ ሰብ ነይሩ ክፉእ ድገበሮ ወይ እቲ ደእሰሮ ክኸውን ይኽእል ይበሃል። ብዛዕባ ሓደ ኣብ ቤተክርስትያን ቤት ማእሰርቲ ከሎ ዝሓገሶ ሰብ እዩ ዝገልፅ ዘሎ። እዚ ነቲ ዳሓገዞ እዩ፣ ግን ካልእ ሰብ ነይሩ ዘእሰሮ ብዛዕባኡ እውን ይነግረሎ ማለት እዩ። ብዛዕባ ሓደ ኣብ ቤተክርስትያን ማእሰርቲ ከሎ ዝሓገዞ ኦኔሲፎሮስ ዝበሃል ሰብኣይ ጠቂሱ ኣሎ። ጎይታ ንኤፌሶኖስ ከም ዳዓረፈ እዩ ዝነግረና።
ከምሕሮ ድማ ጸለየ ከመይሲ ንሐዋርያ ጳውሎስ ቀጻሊ ሓገዝ ደገፍን ይገብረሉ ነይሩ። እዚ ሰብ እዚ እንታይ እዩ ድመሃረና ዋላ ነቶም ዝሓለፉ ነቶም ዝዓረፉ ኣቦታትና ሲ ንሕና ክንጽልየሎም ከም ደለና ንሳቶም ከዓ ከም ዝጽልዩልና ሓደ ግዜ ካልኦት ቤተክርስትያናት ምናልባት ንዝዓረፉ ሲ ንምንታይ ኢና ፍትሓት ንገብር ወይ ንምንታይ ኢና ጸሎት ክገብሩልና ንዝክሮም እንታይ ኢልና ህያውያን ከም ዝኾኑ ስለንኣምን ኢና ህያውያን እዮም ካብዚኦም ተፈልዮም ዳ እምበር ስቲል ህያውያን እዮም እንተኣ ጽቡቕ ግብሪ ገይሮም ሲ ምስ ኣምላኽ ከም ደለዉ ኢና ንኣምን ማለት እዩ ረቑሕ ጥቕስና እዚኣ ኣብ ፍቕዲ 6-7 እየን ዘለዋ በዚ ምክንያት እዚ ኣምላኽ ሲ መንፈስ ሓይልን ፍቕርን ቅፅዓትን እምበር መንፈስ ብርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዚ ኻ ክረካ ኣለኹ እዚ ከዓ ጳጳስ ከም ዝነበረ ከዓ ይገልጸልና ኣሎ ማለት እዩ ብኢድ ምንባር ተረእተ ገይሩ ተሸይሙሎ ማለት እዩ ጳጳስ እዩ ከዓ ማለት እዩ ብሓፂሩ ካልኣይ ጢሞቴዎስ ፍቕዲ ምዕራፍ 1 ፍቕዲ 6-7 እንታይ እንድብላና ኣመንቲ ብመንፈስ ቅዱስ ኣቢሎም ዕወት ክርስቲያናዊ ህይወት ንኽረኽቡ ዘኽእሎም ሓይልን ፍቕርን ርእሰ ገታእነትን ከም ዘለዎ የዘኻኽረና እዚ ከዓ ንኩላትና ንዓና ማለት እዩ ኣቦታት ቤተክርስትያን ከዓ ከምዚ ይብሉ ንክርስቲያናት ብፍላይ ኣብ ግዜ ፈተና ወይ መስጎግቲ ነዚ ውህበት እዚ ሙሉእ ብምሉእ ክዕቅብዎን ከምኡውን ንወንጌል ብምእማንን ብፍቕሪ ክስዕብዎ የተባብዖም እዚ ከዓ ዮሃንስ ኣፈወርቂ ዝበሎ እዩ ማለት እዩ ሓደ ካብቲ ኣብ ካልኣይ ጢሞቴዎስ ምዕራፍ 2 ዝርከብ ቀንዲ ኣርእስታት ነተን ምጓሴ ኣሰር ኢየሱስ ክርስቶስ ብኸመይ ብሓድሽ ብዝሓሸ መገዲ ክስዕባ ከም ዘለዎን ትምህርቲ መሃብ ማለት እዩ ኣብ ዕብራውያን 13:7 እንታይ ትብለና ነቶም ቃል ኣምላኽ ዝመሃርኹም መራሕትኹም ዘክርዎም መወዳእታ ንብረቶም እናተቋመትኩም ኣሰር እምነቶም ሰዓቡ እዚ ከዓ ንመን ክንስዕብ ከምቲ ሐዋርያ ጳውሎስ ዝበለና ኣነ ከምቲ ንክርስቶስ ዝመሰልኩ ንስኻትኩም ከዓ ንዓይ ምሰሉ እዩ ዝብል ሕጂ እሱ ከዓ ከምኡ ክገብር ከም ዘለዎ ጢሞቴዎስ ከዓ ክምህር ከም ዘለዎ ማለት እዩ ቀዳማይ ቆሮንጦስ ምዕራፍ 11:1 ከምዚ ኣነ ንክርስቶስ ዝመሰል ዘለኹ ንስኻትኩም ከዓ ንዓይ ምሰሉ ዝበሎ ሐዋርያ ጳውሎስ ኣብዚ እዩ ማለት እዩ ምሕፅንታ ይህበሎ ነቶም ዝምህሮም ዝነበረ ሰዓብቱ ከምዚ ኢሉ ተማሕፀኖም ካብዚ ክመሃሩ ጥራይ ካባይ ክመሃሩ ጥራይ ዘይኮነስ ነቲ ዝመሃሮም ካብኡ ዝመሃሩ ጥራይ ዘይኮነስ ነቲ ዝመሃሮም ትምህርቲ እውን ወሲዶም ንካልኦት ክምህርዎም እዩ ዝደሊ ነይሩ ምክንያቱ ክትፈልጥ ኣለካ ክትነብረሉ ኣለካ ክትምህሮ ከዓ ኣለካ እቲ እምነት ማለት እዩ ከም ንፍዕ ወተሃደር ንኢየሱስ ክርስቶስ መጠን ምስኡ ዝሳቀይ ወተሃደር ክኾኑ ድማ ሓተቶም ኣብ ዓለማዊ ጉዳያት ከየድህቡን ነቲ ኣዛዚኦም ጎይታናን መድሓኒናን ኢየሱስ ክርስቶስ ብዝነብርዎ ናብራ ስራሕ ሂወት ክሕግስዎ ከም ዘለዎም ከዓ ይነግረና ማለት እዩ ሳላ ተግባራቶምን እምነቶምን ክብሪ ጎይታ ስለ ዝረኸቡ ከምዚ ብምግባሮም ረብሓታት ከም ዘለዎ ገለፀ እዚ ከዓ ኣምላኽና እሙን ምዃኑ ማለት እዩ ነቲ ቃሉ ብፍፁም ዘይዓፅፍ እዩ ንዕኡ እንተደኣ ስዒብና ንዕኡ እንተደኣ ተኣዚዝና ኩሉ ዝብለና እንተደኣ ጌርና ዓወት ኣክሊል ከም ንቅበል እሙን እዩ ማለት እዩ እሙን ቃል ኣምላኽ ምኽሪ ዝወሃብ ነቶም ብእምነቶም ርግፀኛታት ዘይኮኑ ኣብ እምነቶም ዝጠራጠሩ ሰባት እዩ ዝወሃብ እዚ ከዓ ቤተክርስትያን ክመፁ ይኽእሉ እዮም ግን ሓደ ግዜ ካብ እምነቶም ርሕቕ ኢሎም ከዓ ኣምላኽ ኣሎ ድዩ የለን ኢሎም ዝጠራጠሩ ሰባት ገለ ማለት እዩ ገለ ካብዚአን ቃላት እዚአን እንታይ ኢና ንምሃር ሰዓብቲ ወትሩ እሙናት ክኾኑን ምስ ክርስቶስ ክነብሩን ከም ዘለዎም እዩ ዝሕብረና ምክንያቱ ብደይ ጥርጥር ክንስዕብ ከም ዘለና እዩ ዝምህረና ዘሎ ማለት እዩ ንክርስቶስ እንተ ክሕድና ንሱ ከዓ ክሕደና እዩ ምስ ክርስቶስ መከራ እንተፀጊብና ከዓ ግዜ ምስ ኣኸለ ምስኡ ክነግስ ኢና ማለት እዩ ምክንያቱ ከም ናይ ሐዋርያ ጳውሎስ ጉዕዝኡ ስጋዕ ዝውድእ ካብታ መንገዲ ኣይአልገሰን ማለት እዩ ካልኣይ ጢሞቴዎስ ምዕራፍ 2:11 እንታይ ይብለና እሙን ቃል እዩ ምስኡ እንተሞትናስ ምስኡ ከዓ ብሂወት ክንነብር ኢና እንተ ተዓገስና ምስኡ ከዓ ክንነግስ ኢና እንተ ከሓድናዮ ንሱ እውን ክሓደና እዩ ካብ ናይ ሓሶት መምሃራን ተጠንቀቕ ይብሎ
እዛ ምዕራፍ ብዛዕባ ህላዌ ናይ ሓሶት መምሃራን ወትሩ ትጉህ ምዃን ኣድላይ ምዃኑ ብዝገልጽ ዘፍርህ መጠንቀቕታ እያ ትዛዝም። ካብ መምሃራን ሓሶት ዝወሃብ ዘረባ ንዋላ ሓደ ሰብ ናብ ድሕነት መገዲ ዝመርሕ ዘይኮነስ ናብ ሽግር ከም ዝመርሖም ምፍላጥ የድሊ። ቅኑዕ መገዲ ግን እንታይ ይመስል? ነቲ ብንእስነትካ ዕሽነትካ ዝመልኦ መገዲ ምስዓብን ስጋዊ ረብሓ ምድላይን ጥበባዊ ከም ዘይኮነ መጠንቀቕታ ሃቦ። እዚ ከዓ ናብ ካልእ ዝመርሕ መወዳእታ ጉዕዞ እዩ። ደድሕሪ ኢየሱስ ክርስቶስ እትስዕብን ንድሕነት ተዳሎ ሂወት ምንባርን ጥራይ እዩ ናብ ዘላለማዊ ንግስነት ዝመርሕ። ምክንያቱ ኣብታ መንገዲ እንቲኣ እንተደኣ ኣለና እንተደኣ ፀኒዕና እቲ ዓወት ንረኽቦ ብኣኣ ማለት እዩ። መሪሕ ጥቕሲ ናይዚኣ ከዓኒ ኣታ ወደየ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ፀጋ ደልድል። ምክንያቱ ብናትካ ይኮንካን ትኸይድ ዘለካ ማለት እዩ። ብናትካ ይኮንካን ክትመርሕ። ነዛ ጥቕሲ እዚኣ ንጢሞቴዎስ ኣብ ክንዲ ኣብ ባህላዊ ወይ ከዓ ባህራዊ ናቱ ዘይኮነ ጉልበቱ ዲ ዋላ ፍልጦት ወዘተ ደይኮነ ከኣምንሲ ኣብ ፀጋ ኣምላኽ ንኽውከል ከም ሓያል ማዕዳ ገይሩ ተርጊምዋ ኣሎ። እዚ ከዓ ዮሃንስ ኣፈወርቂ ዝተርጎሞ ማለት እዩ። ፀጋ ክርስቶስ ቀንዲ ረቑሓይ ኩሉ ክርስትያናዊ ሓይሊ ምዃኑ ይገልጽ። ምክንያቱ ፀጋ ኣምላኽ ተደይ ኮይኑ ምንም ነገር ዋላ ሓንቲ ብደይብኡ ክንገብር ከም ዘይንኽእል እዩ ዝነግረና ደሎ ማለት እዩ። ጢሞቴዎስ ኣገልግሎቱ ንምፍፃም ፀገማት ንምፅዋር ከምኡ እውን ንካልኦት ንምምሃር ዘለዎ ክእለት ካብ ባህርያዊ ክእለቱ ዘይኮነስ ካብቲ ካብ ክርስቶስ ዝምንጩ ፀጋ ምዃኑ ኣጉልሐ። ኣብ ሮሜ 11:16 እንታይ ዝብለና? ኣብ ሰማይን ኣብ ምድርን ዘሎ ዝርአን ዘይርአን ዝፋናት ኮነ ወይስ ጉይትነት ሕልቅነት ወይ ስልጣናት ኩሉ ብኡኡ ተፈጢሩ ኣሎ እሞ ኩሉ ብኡኡን ንዕኡን እዩ ዝተፈጥረ። ብደይ ብኡ ዋላ ሓንቲ ክንገብር ከም ዘይንኽእል እዩ ዝነገረና ደሎ። ከምኡውን ኣብ ቆሎሴ ምዕራፍ 1:36 ኩሉ ካብኡ እዩ ብኡ እዩ ንዕኡ ድማ እዩ ንዕኡ ንዘለኣለም ክብሪ ይኹን ኣሜን። ኣብዚኣ ሳልሰይቲ ወንጌል ዮሃንስ ምዕራፍ 1:3 ከዓ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዋላ ሓንቲ ዝኾነ የልቦን። ምዕራፍ 3 ኣብ ካልኣይ ምዕራፍ ጢሞቴዎስ ናብ ምዕራፍ 3 ጠለምቲ ወንጌል ከም ዝውሰኹ ነቶም ዝነበሩ ከም ዝውሰኽዎም ተነቢዩ ኣሎ ሃዋርያ ጳውሎስ ማለት እዩ። ንጢሞቴዎስ ብዛዕባ እዚ ነገር እዚ ናይ ገዛእ ርእሱ ምስላታት እዩ ሂብዎ። ድሕሪኡ ንጢሞቴዎስ ነቲ ኣብ ቅዱሳት ፅሑፋት ዝፀንዓሉ መሰረተ እምነት ክቐፅል ተማሕፀኖ። ምክንያቱ ብዙሓት ተፃረርቲ ከም ዝመፅዎ እዩ ዝነግሮ ዘሎ። ብዛዕባ ናይ ሓሶት መምሃራን ካብ መስጎግቲ ደገ ይኹን ካብ ውሽጣዊ ብልሽውና ብዘየገድስ ኣብ ግዜ ወንጌል ምስፍሕፋሕ ሓደገኛ እዋን ከም ዘሎ ገለፀ። ሰባት ንኣምላኽ ካብ ምእዛዝ ወይ ከዓ ምፍቃር ንህርፋኖም ንስጋዊ ድልየቶም ማለት እዩ ብምዕጋብ ነብሶም ከዕግቡ ዝደልዩ ዝምባሌ ነበሮም። ኣምላኽ ካብ ኩሉ ንላዕሊ ከፍቁሩን ክፈትውን ከም ዘለዎን ገለፀ። ንክልተ ጎይታ ክትገዛእ ኣይትኽእልን ኢኻ ማለት እዩ። በቲ ሓደ ነቲ ገንዘብካ ወይ ከዓ ነቲ ድሌትካ ክትገብር ትደሊ፣ በቲ ሓደ ከዓ ንኣምላኽ ክትግዛእ ትደሊ። ከምኡ ግን ክኸውን ኣይክእልን እዩ። ቀፂሉ እንታይ ድብለና? ወለዲ ንውሉዶም ናይ ሓቂ ፍቅሪ ከሪእዎም ከም ዘለዎም እቶም ውሉዳት ከዓ ንወለዶም ክእዘዝዎም ከም ዘለዎም ገለፀ። ህርፋንን ስጋዊ ድሌትን ካብ ኣምላኽ ንላዕሊ ቀዳምነት ክወሃቦ የብሉን። ንዝኾነ ነገር ቅድሚ ኣምላኽ ክስራዕ ዝኽእል ነገር የለን። ኩሉ ሰብ ንርእሱ ካብቶም ናይ ሓሶት ወንጌል ዝሰብኩ ንምክልኻል ነቲ ቃል ሓቂ ዝኾነ መገዲ ኢየሱስ ክርስቶስ ክመሃር ኣለዎ። ንሱ ጥራሕ ከዓ ከድሕነካ ድኽእል። ምክንያቱ እንተዳ ኤምቲ ኮንካ እንተዳ ደይ ትፈልጥ ኮንካ እንተዳ ደይ ተመሃርካ ኮንካ ወይ ከዓ ድሌት ደይብል ዝኾነ ሰብ መፅኡ ከእምነካ ስለ ዝኽእል ክትጠንቀቕ ኣለካ። ወንጌል ዮሃንስ ምዕራፍ 14:6 እንታይ ድብለና? ኣብቲ መጨረሻ መገድን ሓቅን ሂወትን ኣነ እየ። ምክንያቱ ነዚ ክንፈልጥ ኣለና። ነዚ እንድሕር ፈሊጥና ከዓኒ ኣብቲ መንገዲ ፅኑዓት ንኸውን፣ ሂወትና እውን ፅኑዕ ይኸውን፣ ኣብ ክርስቶስ እውን ፅኑዓት ንኸውን ማለት እዩ።
ብዛዕባ እቲ ሓዋርያት ዝምህርዎ ትምህርቲ መሰረተ እምነት ንክርስቶስ ሙሉእ ብምርዳእ እዚ ትምህርትታት ኣምላኽ ሙሉእ ብምሉእ ኣፍልጦ ስለ ዝገልጽ ንኣማኒ ካብ ፀበባ ንኽርሕቕ ተኽእሎ ኣለዎ ኢሉ ገለጸ። ምክንያቱ እንተደኣ ትፈልጦ ኮንካሲ ካብቲ ሕማቅ ክትርሕቕ ቀሊል እዩ። እቲ ፅቡቅ እንተደኣ ትፈልጦ ኮንካ ነቲ ሕማቅ ክትቀርቦ ይትኽእልኒ ኢኻ ማለት እዩ። ነቲ ፅቡቅ እንድሕር ዘይትፈልጥ ኮንካ ግን ድኾነ ነገር ፅቡቅ ኮይኑ ክረኣየካ ይኽእል እዩ። ስለዚ ክትጠፍእ ትኽእል ኢኻ ማለት እዩ። ብዙሓት ሰባት ንክርስትያናዊ ስርዓታት ብሓቂ ከይተቐበሉ ከም ዝመላልሱ እዩ ዝዛረብ። ምክንያቱ ቤተክርስትያን ትመፅእ ትኸውን እቲ ኩሉ ስርዓታት እንድሕር ዘይትገብር ኮንካ ግን ብሓቂ ኣይፈለጥካያን ኣለኻ ንክርስቶስ ማለት እዩ። ግቡእና ኩላትናሲ ካብይ ጀሚርኩም ማለት እዩ ኩላትናስ ግቡእና ክንገብር ይግባአና። እቲ ስርዓታት ኩሉ ክንፈልጦን ክንክተሎን ይግባአና። ክንፈልጦ ይግባአና፣ ክንነብረሉ ይግባአልና፣ ድሓር ከዓ ክንምህረሉ ከዓ ይግባአና ማለት እዩ። እዚአን ሰለስቲአን ኩሉ ግዜ ብሓንሳእ ድኸዳእን ግን እታ ካልአይቲ ሳልሰይቲ ክትገብር ኣይትኽእልኒ ኢኻ፣ እታ ቀዳመይቲ ከይገበርካ ማለት እዩ። ኣብ እምነቶም ፅኑዓት ሰባት ብመንፈሳዊ እምነት እንዳዓበዩ ክኸዱ ከለዉ እኩያት ሰባት ግን ብሰይጣንን ብውሽጦምን እናተባላሸው እዮም ዝኸዱ። ንገዛእ ርእስኻ ብምትላል ከምኡውን ንካልኦት ብምትላል ኩነታት ካብ ሕማቅ ናብ ዘብኣሰ እናኸፍአ እዩ ንኸይድ። እንተደኣ ኩሉ ግዜ ንነፍስኻ ትታልል ንካልእ ከዓ ትታልል ኮንካ ኩሉ ግዜ ከምኡ እንዳኮንካ ድገደደ ናብ ድገደደ እንዳወዳእካ ኢኻ ክትከይድ። ስለዚ ካብኡ እውን ክትርሕቕ ይግባእካ ማለት እዩ። ነዚ ሓሳብ እዚ ብመንፈስ ቅዱስ ተደሪኹ ከመሓላልፎ ከም ዝፀዓረ ይምህረና። እዚ ከዓ መፅሓፍ ቅዱስ ቃል ኣምላኽ ቃል ህያው ኣምላኽ ከም ምዃኑ ይነግረና ማለት እዩ። መለኮታዊ ራእይ ንቅዱሳት ፅሑፋት ብምርዳእ እዩ ዝፍፅም። እዚ ሓበሬታ እዚ ንቆልዑ ካብ ንእስነቶም ኣትሒዞም ክመሃሩ ኣለዎም። ምክንያቱ እንተደኣ ከምቲ ዓንተ ዝበልኩ እንተደኣ ደይፈልጡ ኮይኖም እንተደኣ ንደቅና ባዕልና ካብ መጀመርታ እንተደኣ ደይፍለጥናዮም ኣብ ደገ ተማሂሮም ካልእ ነገራት ክመፁ ስለዝኽእሉ እዚ ከዓ ብጣዕሚ ሓደገኛ ስለዝኾነ ካብ ንእሽቶም ኣትሒዞም ኣብቲ እምነትና ዳትስ ዋይ ንሕና ብፍላይ ኦርቶዶክስ ወዲ ኣብ 40 መዓልቲ ጓል ከዓ ኣብ 80 መዓልቲ ኣጠቕሚዕና ውሉድ ክርስቶስ ንገብሮም ማለት እዩ። ውሉዳት ክርስቶስ ይኾኑ። መፅሓፍ ቅዱስ መለከታዊ ራእይ ዝምህር ናይ ዘለኣለማዊ ህይወት ዝመርሕ ናይ ሓቂ መምርሒ እዩ። መፅሓፍ ቅዱስ ኣብ ልብና ክንሕዞ ከም ዝግባእ ብዝገልፅ ኣዋጅ እያ እትዛዝም። እዚኣ ምዕራፍ 3 ማለት እዩ። ኣብዛ መፅሓፍ ቅዱስ እዚኣ ምስ ኩሉ መዳይ ህይወት ዝተተሓሓዘ ፍፃሜታት ኣሎ። ኣብዚ መፅሓፍ ቅዱስ ናይ ኩሉ ናይ ህይወትና መምርሒ እውን ኣሎ። ዝኾነ ነገር መልሲ ኣለዎ። ኩሉ ግዜ ንብሎ እዩ እዚ ናይ ዝኾነ ሰብ ሕቶ ቤተክርስትያን ክትምልሶ ትኽእል እያ። ምናልባት መምሃራን ክምልሶ ይክእሉን ጳጳሳት ዋላ ካህናት ክምልሶ፣ ቤተክርስትያን ግን መልሲ ኣለዎ። መልሲ ኣለዎ። ከም ዝገለፆ ፍልጠት ቅዱስ ፅሑፋት ምህላው ነቲ ኣብ ጎይታና ኢየሱስ ክርስቶስ ዘሎ ብምእማን ዝርከብ ሓጎስ የምፅእ እዩ። እንተደኣ ትፈልጦ ኮንካ ነቲ መፅሓፍ ቅዱስ ንክርስቶስ ትፈልጦ ኢኻ ብኡ ከዓኒ ናይ ብሓቂ ሓጎስ ከም ደምፃልካ ከዓ ዘጠራጥር ኣይኮነን እዩ ዝብለና ዘሎ ሃዋርያ ጳውሎስ። እዘን ቃላት እዚአን ሃዋርያ ጳውሎስ ንጢሞቴዎስ እተዛረበን እየን። ነቲ ፅቡቅ ቃል ኣምላኽ ክሰብኽን ኣብ ነፍሲ ወከፍ ወቕቲ ነዚ ምግባር ድሉው ክኸውን ነገሮ። ነቶም ዝምህሮም ዝነበረ ብጥንቃቐን ብትዕግስትን ክገንሖምን ክመልሶምን ከተባብዖምን ከም ዘለዎ ሓበሮ። ደቂ ሰባት ነቲ ፅቡቅ ቁኑዕ ሓቂ መሰረተ እምነት ዘይሰምዕሉ እዋን ከም ዝመፅእ ሓበሮን ኣጠንቀቖን። ምክንያቱ ኩሉ ሰብ ከም ሓደ ይኮነን። ንዕኡ እውን ከሸግርዎ ከም ምዃኑ ከምቲ ንሃዋርያ ጳውሎስ ዝተሸገርዎ ንዕኡ እውን ከሸግርዎ ምዃኑ እዩ ዝገልፀሉ ዘሎ። ኣብ ክንዲ ኣብቲ ቅኑዕ መሰረተ እምነት ሰባት ናብ ባህክታቶም ከም ዝምለሱ ነቶም ክሰምዕዎ ዝደልዩ ዝሰብኩ መምሃራን ከም ዝስዕቡ ይገልፅ። እዚ ከዓ ከምዚ ኣብ ካልእ ቤተክርስትያናት ንሪኦ ማለት እዩ። ኣብ ቤተክርስትያንና እግዚኣብሔር ይመስገን ብዙሕ የለን፣ ግን እዚ ሰባኺ እዚ ፅቡቅ ኣይሰብኽኒ እሞ ንዓይ ደስ ትብለኒ ሰባኺ ርኤ ኣብኡ ክኸይድ እየ እንዳበልካ ምኻድ ወይ ከዓ ካብ ቤተክርስትያን ናብ ቤተክርስትያን እንዳሓረኻ ምኻድ
እዚ ከዓ ናይ ብሓቂ ናይ ቁኑዕ መሰረተ እምነት ከም ዘይኮነ እዩ ዝነግረና ደሎ እዝኖም ዘሳሕዮም ዝብሎም ድሓር ክንሪኦ ኢና እዚ ከዓ ነቲ ሓቂ እንድሕር ተሰቢኾምሲ ኣለርጂ ስለ ዝገብረሎም ማለት እዩ እቶም ህዝቢ ንሓቂ መታን ከይሰምዑ ክርሕቁ ካሃድሙ እዮም ዝደልዩ ካብ ናይ ሓቂ ኣምላኽ ርሒቆም ናብቲ ናይ ፅውፅዋይ ዝስበኸሉ መዳይ ክቐርቡ እዮም ኣብ ከምዚ ዝኣመሰለ ኩነታት ርእሱ ክሕሉ ከም ዘለዎን ፀገማት ክፃወርን ወንጌላዊ ኮይኑ ዕይኡ ክቅፅልን ከምኡ እውን ኣብ ኣገልግሎቱ ዝፍፅመሉ ዕዮ ሙሉእ ብሙሉእ ብመንፈሳዊ ተመርኪሱ ብፀሎት ማለት እዩ ነዚ ኩሉ ንገብሮ ንሕና እውን ክዓይ ከም ዘለዎ ኣዘኻኽረና ኩሉ ግዜ ኣቦና እንታይ እዮም ዝብሉ ንዝኾነ ነገር ክትገብርሲ ብፀሎት ክጅምሮ ኣለካ ማኪና ክትኣቱ ከለካ ቅድሚ ምዝዋርካ ቅድሚ ምትሳእካ ፀሎት ግበር ቅድሚ ምድቃስካ ፀሎት ግበር ቅድሚ ምስተሳእካ ፀሎት ግበር ኩሉ ግዜ ንኾነ ነገር እንተደኣ ብፀሎት ጀሚርናዮ ምክንያቱ ንዕድሞ ኢና ዘለና ንጎይታናን መድሓኒናን ኢየሱስ ክርስቶስ ነቲ መንፈስ ቅዱስ ንዕድሞ ኣለና እሞኒ ንሱ ከዓ ይምህረና ወይ ከዓ ይመርሓና ማለት እዩ ነቲ ክንገብሮ ንደሊ ነገራት ከዓኒ ከሳልጠልና ይኽእል ማለት እዩ መጨረሻ ጉዕዞ ከም እተሰናበተ ነቲ ኣገዳሲ ፅቡቅ ቃል ከም ዝተቃለሰን ይሕብረና ኣስዒብ ኣቢሉ ከዓ ነቲ ቅድድም ጉያ ከም ዝወድኦን እምነቱ ከም ዝሓለወን ይነግረና ምክንያቱ ናይ መጨረሻ ሲ ኣነ ጉዕዘ ወዲአ ሳነብብቲ እዩ ዘሎ እቲ በይኑ ጻድቕ ዝኾነ ፈራዲ ጎይታ በታ መዓልቲ እቲኣ ንሃዋርያ ጳውሎስ ጥራይ ዘይኮነስ ነቶም እምነቶም ዝሓለዉ እውን ኣክሊል ዓወት ዘውዲ ክህቦም ምዃኑ ከዓ ገለፀ እዚ ኣነ ዝረኽቦ ዘለኹ ንስኻትኩም እውን ክትረኽብዎ ትኽእል ኢኹም ብኸመይ ኢና ክንረኽቦ ንኽእል ንሕና ከምቲ ሃዋርያ ጳውሎስ ንክርስቶስ ዝመሰሎ ንሕና ከዓ ንሃዋርያ ጳውሎስ እንተደኣ መሲልና እቲ ኣክሊል ዝረኸቦ እቲ ኣክሊል ዓወት ዝረኸቦ ንሕና እውን ክንረክብ ንኽእል ኢና ማለት እዩ ኣብ ካልኣይ ጢሞቴዎስ ምዕራፍ 4 ዴማስ ሓዲግዎ ናብ ተሰሎንቄ ስለ ዝኸደ ንጢሞቴዎስ ቀልጢፉ ናብኡ ክመፅእ ሓተቶ ክሬስኬስ ናብ ጋላትያ ቲቶስ ከዓ ቲቶ እውን ናብ ደልማይታ ከም ዝኸዱ ከዓ ነገሮ ምስ ሃዋርያ ጳውሎስ ልቁዓት ጥራሕ ከም ዝተረፈ ይሕብሮ ማለት እዩ ጢሞቴዎስ ናብኡ ክመፅእ ከሎ ንማሪቆስ ሒዝዎ ክመፅእ እዩ ዝደሊ ነይሩ ንጢክሮስ ግን ናብ ኤፌሶን ክኸይድ መምርሒ ሂብዎ ነይሩ ከምኡውን ክዳኑን መፅሓፍቱን ብፍላይ ከዓ እተን ብራናታት ከምፃሉ ተማሕፀኖ ክዳኑ በቲ ግዜ እቲ ቁሪ ይመፅእ ስለዝነበረ ቀልጢፍካ ምፃእ ቁሪ ከይመፀካ ገለ ሕጂ ክዳን ስለዝነበሮ ኩሎም ከዓ ሓዲጎሞ ስለዝኸዱ ዋላ ሓደ ዝረድኦ ስለዘይነበረ ነቲ ክዳን ኣምፃለይ ከምዚ ኢልዎ ክኸውን ይኽእል እዩ ብፍላይ ከዓ እተን ብራናታት እዚአን ኣቦታትና ናይ ብሉይ ኪዳን ፅሑፍ ዝነበረ እዩ ይብሉና ብዛዕባ እቲ እስክንድሮስ ዝበሃል ኣንጠረኛ ኣጠንቀቆ እዚ ከዓ ኣምላኽ ንእስክንድሮስ ስለቲ ዝገበሮ ከም ዝፈርዮ ተዛረበ እዚ ሰብኣይ እዚ ንመልእኽቶም ኣፀቢቑ ይፃረሮ ስለ ዝነበረ ንጢሞቴዎስ ክጥንቀቐሉ ካብኡ ክርሕቕ ነገሮ ልክዕ ከምቲ ንደቅና ንሕና እውን ካብ ፅቡቕ ዶ ይሰርሑ ሰባት ወይ ከዓ ፅቡቕ ወረደ ይብሎም ሰባት ረሓቁ ንብሎም ወይ ከዓ ድኾነ ነገር ሕማቅ ተግባራት ዘለዎም ረሓቁ ንብሎ ከምዚ ክንብል ከለና ግን ሓደ ግዜ ትፈርድ ኣለካ ይብሉና እዮም ደቅና ምክንያቱ ከምዚ ይድገብር እንተዳ ኢሎም ኒት ስተይ ወይ ፍሮም ዘም እንተዳ ኢልካ ይፈርድ ኣለካ እዚ ግን ፍርዲ ይኮነን እዚ ግን ምዕቃብ ማለት እዩ ንሕና ንዕኦም ከነድሕኖም ኢልና ዳኢና እምበር ክንፈርድ ኣይኮነን እዚ ከዓ ልክዕ ሃዋርያ ጳውሎስ ከዓ ወዱ ስለዝኾነ ምክንያቱ ይከላኸለሉ እዩ ዘሎ ነቲ እምነት ከዓ ብሓቂ ይከላኸል እዩ ዘሎ ዳ እምበር ንዑ ይኮነን እቲ ድፈርድ ኣምላኽ ጥራሕ እዩ ምክንያቱ ኢሉ እዩ ንኣምላኽ ኣምላኽ ይፍደዮ ኢሉ እዩ እሲ ኮነ እንድፈርዶ ዘሎ ኣምላኽ ከም ድፈድዮ ከዓ ተዛረበ ግን ንሕና እውን ነቲ ፅቡቕ ነገር ክስዕብዎ ነቲ ሕማቕ ነገር ከዓ ካብኡ ከልግሱ ክንምህሮም ሓላፍነት ኣለና ማለት እዩ ናይ መወዳእታ ቃላት ሃዋርያ ጳውሎስ ናይ ብሓቂ ናይ መወዳእታ ቃላት እዩ ምክንያቱ ድሕሪ እዚ መስዋዕትነት እዩ ዝቕበል ሰማዕትነት እዩ ዝቕበል ማለት እዩ ፍቅዲ 18 ኣብ ምዕራፍ 4 ማለት እዩ እግዚኣብሔር ካብ እኩይ ግብሪ ዘበለ ከናግፈኒ ናብታ ሰማያዊ መንግስቱ ከኣቱውን ከድሕነኒ እዩ ንዕኡ ካብ ዘለኣለም ንዘለኣለም ክብሪ ይኹን ኣሜን ንጴስክራን ኣኪላን ን ፕረሰላ ይብሎ ብእንግሊሽ ንቤት ኤነሲፎረስን ሰላም በለለይ ንኩሎም ይሰናበቶም ስለ ዘሎ ከዓ ሰላም ብለሎ ማለት እዩ
ኤራስጦስ ኣብ ቆሮንጦስ ተሪፉ ኒጢፎርሶምስ እዋ ግና ሓሚሙ ኣብ መሊጦስ ሓዲገዮ ኣለኹ። ኣብዚኣ ግን ዋላ እንዳሓለፈ ዓርቢ እውን ሪና ነና ሃዋርያ ጳውሎስ ፀጋ ነይርዎ እዩ ክሕዊ ይኽእል እዩ በቲ ዝተዋህበ ፀጋ ግን ኩሉ ግዜ ነቲ ዝተዋህበካ ፀጋ ብሓይሊ መንፈስ ቅዱስ ጌርካ ዳ ክትሰርሓሉ ኣለካ እምበር ኣብ ድልየትካ ሰዓታት ኣብ ድልየትካ እዋን ወይ ከም ድደለካ ጌርካ ክትሰርሕ ከምደይ ትኽእል ክትዓየሉ ከምደይ ትኽእል እዩ ዝምህረና ኣሎ። ምክንያቱ ሓሚሙ እንድሕር ኣሎሲ ክሕዊ ይኽእል እዩ ምክንያቱ ፀጋ ተዋሂቦ ግን መንፈስ ቅዱስ ስለዘይኣዘዞ ትእዛዝ ናይ ኣምላኽ ስለዝኸይድ ከዓ ነዚ ኣብ ኣገዲፍዎ ከይዱ ማለት እዩ። ኣብ ፍቅዲ 21 ቅድሚ ክረምቲ ንምምፃእ ፍጠን አንተ ወይ ድብልናያ ማለት እዩ። አጵሎስን ጲደስን ሊኖስን ቅላውድያን ኩላቶም ኣሕዋት ሰላም ይብሉኻ ኣለዉ። ጎይታ ኢየሱስ ክርስቶስ ምስ መንፈስካ ይኹን ፀጋ ምሳኻትኩም ይኹን ኣሜን። ሃዋርያ ጳውሎስ ቀቅድሚ ማዕራፉ ነቲ መንእሰይ ወዱ መዝሙር ብሂወቱ ከሎ ክሪኦ ይደሊ ነበረ። እዚ ከዓ ፍቅሪ ወላዲ እዩ ዘረዳኣና። እተን ናይ መወዳእታ ቃላት ሃዋርያ ጳውሎስ ንጎይታ ኣዝዩ ከም ዘፍቅሮን ፀጉኡ ከም እተቐበልን ሰብ እዩ ዘንፀባርቕ። ጸሎትን በረኸቱን ቅዱስ ኣቦና ሃዋርያ ቅዱስ ጳውሎስ ይኽፈለና ኣሜን። ፀሊልኩም ስለሰማዕኩም ንኻ ኣብቲ ኩሉ ሰናይ ሓሳብ ጸሎት እትገብርዎ እግዚአብሔር ኣምላኽ ፅኒሉ ይስማዕኩም ይቐኒየለይ። ኣሜን። ንዝመሃረናን ዝገሰጸናን ልዑለ ባህሪ እግዚአብሔር ኣምላኽና ስሙ ይኽበር ይመስገን። ንመምህርና መምህር ተኽሉ ድማ ቃል ሕይወት የስማዓልና። ሓራይ እምበኣር ካብ ዝቐፂልና ከምቲ ልሙድ ካብ ጉባኤ መዝሙር ክህልወና እዩ። መድረኽ ናባኹም። ካልእ ተዚሃ ኣለዉ ኣነ ዶ ክዝምር መዝሙር ካብ ማሕበር ዝዝምረልና እዚ ሃሊስ እሺ። ሓራይ መምህር ትምኒ እሺ በስመ አብ ወወልድ ወመንፈስ ቅዱስ ክዝመሉ ንዓይ ዘፍቀረኒ ሓጢአተይ ገዲፈትዩኒ እንተዘይከኣልኩ ክመልስ ፍሬታ ከመስግኖ ይኽበር ናተይ ጎይታ ክዝምረሉ ንዓይ ዘፍቀረኒ ሓጢአተይ ገዲፉ ሕይወት ሂቡኒ እንተዘይከኣልኩ ክመልስ ፍሬታ ከመስግኖ ይኽበር ናተይ ጎይታ ፍቅረይ ሰሓቦ ካብ ላዕላይ ሰማይ ናብ ምድሪ መፀ ኣምላኽ ኣዶናይ ዕርቃኑ ኾነ ፀጋ ፈልብሰኒ ስለይተሰቕለ ሕይወት ክህበኒ ዕርቃኑ ኾነ ፀጋ ፈልብሰኒ ስለይተሰቕለ ሕይወት ክህበኒ ክዝምረሉ ንዓይ ዘፍቀረኒ ሓጢአተይ ገዲፉ ሕይወት ሂቡኒ እንተዘይከኣልኩ ክመልስ ፍሬታ ከመስግኖ ይኽበር ናተይ ጎይታ በጃ ኮይኑኒ ብክቡር ደሙ ቤጌውን የለን ርዒዱ ሃዲሙ ኣርዑተይ ኣምሊቕዎ ካብ ክሳደይ ኣውጁ ጎይታ ናተይ ናጽነተይ ኣርዑተይ ኣምሊቕዎ ካብ ክሳደይ ኣውጁ ጎይታ ናተይ
ናጽነተይ ክዘምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖየ ክብር ናተይ ጎይታ ንቅዱስ ቃሉ ጽሒፉ ብልበይ ሓድሽ ኪዳኑ ሂቡኒ ጎይታይ ተቐዲዱ ትዕት መጋረጃ ኣውጅ ጎይታ ኮይኑኒ ናይ ዘለኣለም በጃ ተቐዲዱ ትዕጽው መጋረጃ ጎይታ ኮይኑኒ ናይ ዘለኣለም በጃ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖየ ክብር ናተይ ጎይታ ስሙ ኢየሱስ ናይ ዓለም መድህን ውዒሉ መስቀል ሞተይ ክኸድን ካብ ውድቀተይ ኣልዒሉኒ ብኢዱ ሒዘዮ ኣለኹ ናይ ህይወት መንገዱ ካብ ውድቀተይ ኣልዒሉኒ ብኢዱ ሒዘዮ ኣለኹ ናይ ህይወት መንገዱ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖየ ክብር ናተይ ጎይታ ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ እንተዘይከኣልኩ ክመልስ ውሬታ ከመስግኖየ ክብር ናተይ ጎይታ ስለ መዝሙሩ እግዚአብሔር ይክበር ይመስገን። ስለ ዝተዋሃበኒ ዕድል የመስግን። ኣገልግሎት ካብ ባራ ዲያቆን ሓዊና ዝለዓለ ስሜተ ክህነት የብፅሕታ መምህር ትምኒት ዝማሬ ምላኽ የስማዓልና ኣዝያ ጥዕምቲ መዝሙር ክዝምረሉ ንዓይ ዘፍቀረኒ ሓጢኣተይ ገዲፉ ህይወት ሂቡኒ ተዘይከኣልኩ ክመልስ ውሬታ ከመስግንየ ይኽበር ናተይ ጎይታ ብምባል ጥዕምቲ መዝሙር ክትዝምረልና ፀኒሓ እዛ መዝሙር ክንሰምዓ ከም ድፀናሕና ከመይ ድበለ ዋጋ ከም ተኸፈለልና ብኸመይ ዝበለ ድንቂ ምድሓን ናይ ጎይታ ደም ናይ ጎይታ ሞት ከም ዝደሓና ካብ ውድቀትና ኣተስኡ ደው ከም ዘበለና ንሕና ከዓ ነቲ መገድናቱ ክንክተል ከም ዘለና ናቱ ውሬታ እንታይ ክንመልስ ብጀካ ምዝጋና ካልእ ንገብረሉ ካባና ዝደልዩ ኣምላኽ ከም ዘይብሉ እያ እታ መዝሙር ክትነግረና ፀኒሓ እታ መልእኽቲ ናይታ መዝሙር። ስለዚ ደጊመ ዝማሬ ምላኽ የስማዓልና ነዛ መዝሙር ብቃል ኣምላኽ ከነሰንትና መድረኽ ናባኹም። መዝሙር ዳዊት 104 ወደ 33 እሺ ሓውና መምህር ተኽሉ መዝሙር ዳዊት 104 ከም በበልናዩ ብህይወተይ ከለኹ ንእግዚአብሔር እዝምር ክሳዕ ዘለኹ ንኣምላኸይ ኣመስግን። አሜን። ቃል ሕይወት ተስማዕልና መዝሙር ዳዊት መበል 104 ቁጥሪ 33 ኤራፋን ሶሪ ዳቆነይ ያክፍት እንዶ እሺ ኦሪት ዘኍልቍ ምዕራፍ 21 ቁፅሪ 17 ኣበይ ቀሺ ተስፎም ድማ ኤፌሶን 2 ካብ 4 ክሳብ 9 ሂቦምና ኣለዉ። ግናኸ
እቲ ብምሕረት ሃብታም ዝኾነ ኣምላኽ ምእንትታ በኣኣ ዘፍቅረና ዓባይ ፍቕሩ ንዓና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና ብጸጋ ኢኹም ዝደሓንኩም ምስ እውን ኣተንስኣና ኣብቲ ዝመጽእ ዘመናት ብህያውነቱ እቲ ብሉፅ ሃብቲ ጸጉኡ ብክርስቶስ ኢየሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት ኣምላኽ እምበር ካባኻትኩም ኣይኮነን እያ ትብል ኣቦና ቃለ ሕይወት ተስምዐልና ኤፌሶን 2:4 ክሳብ 9 እሺ መምህር ሳራ መዝሙረ ዳዊት 103 ካብ ቁፅሪ 2 ክሳብ 5 ነፍሰይ ንእግዚኣብሔር ባርኺ ነቲ ተገበረልኪ ሰናይ ኩሉ ከዓ ኣይትረሲ ንሱ ንኩሉ ኣበሳኺ ዝሃድገልኪ ንኩሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀው ብሳህልን ምህረትን ዝኽልለኪ ንድሌትኪ ብፅቡቅ ነገር ዘፅግብ እዩ ንእስነትኩም ከም ንስሪ ትህደስ ኣሜን ሚዩት ጌርያ ፀኒሐ ቅሬታ መዝሙር 103 እንድያ እወ 103 ካብ 2 ክሳብ 5 እሺ ቃለ ሕይወት ተስምዐልና መዝሙር ዳዊት 103 ካብ 2 ክሳብ 5 ማማ ህይወት ከዓ ጥቕሲ ሰዲዳ ኣላ ወንጌል ዮሃንስ ምዕራፍ 3 ቁፅሪ 16 ቴንኪዩ ማማ ህይወት ቃለ ሕይወት ተስምዐልና ኣምላኽ በታ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፈሲ ንወዱ በጃ ክሳብ ዝህብ ክሳዕ ክንድዚ ንዓለም ኣፍቀራ እያ ትብል ቃለ ሕይወት ተስምዐልና ማማ ህይወት ዳቆነ እዚ ኣፍትና ዲያቆን ወድል ማማ ብረይ ብድሕሪኡ ሓፍትና ሰናይት ብድሕሪኡ ዶክተር ጽጋብ ኣከታቲልኩም እሺ መዝሙር ዳዊት 27 ቁፅሪ 6 ሎሚ ከዓ ንርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ድንኳንካ መስዋእቲ ብእልልታ ክቕርብ ንእግዚኣብሔር ክዝምረሉን ክውድሰን እየ ኣሜን ቃለ ሕይወት ተስምዐልና መዝሙር ዳዊት 27:6 ናነዴ እዋ ሓፍትና ሰናይት ብድሕሪ ዶክተር ኦኬ ኦሪት ዘኍልቍ ምዕራፍ 21 ቁፅሪ 17 ሽኡ እስራኤል እዚ መዝሙር እዚ ዘመረ እታ ዒላ ፈልፈል ንዕኡ ዘምሩሉ ዘኍልቍ 21:17 ድያ እዋ እሺ ቃለ ሕይወት ተስምዐልና ሓፍትና ሰናይት ኣሜን ዶክተር حجي أميت كده الله مزمور داويد 250 تنفاس قصر شدشته تنفاس زلو كله نجزابير يمسكنه هاليلويا آمين مزمور داويد 250 قطر 6 ماشي دتدالكم تهليكم من الباش كيكلفكم ميوت قال خيتهلو عرا انت انا حنت تصخبكم مون ابونا انا ببوتاتنا خلفكم مزمور داويد مبل 116 قطر 12 اب كندت سناي زغبر لي كلس نغزابيهر انتاي وريتا كمل سولي تبل الشيخ حونا دكتور صقاب اوكي قداماي بيتروس معراف 4 كم كريستيان مكرا انت ጸገበ ግና ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር እሺ ቀዳማይ ጴጥሮስ 4 ቁጥሪ ክንደያ ቁጥሪ 16 እሺ ቃለ ሕይወት ተስምዐልና ቴንኪዩ ለኹም የቅሬታ ኮሊፈክ መስለኒ ኣንቲ ትወስክ ዶ ሶሪ ዳቆነ እሺ መዝሙር ዳዊት ምዕራፍ 33 ቁፅሪ 3 ሓድሽ መዝሙር ዘምሩሉ ብእልልታ ኣጸቢእኩም ቃንዩሉ
آمين قال وتسمع لنا نزمركي نتقصي غيركم دستنتنكم مان كلكم نسمعكم حراك أبز بمغتصال نايز زنبرة تمرتي كم زخن سمعه زصنحنا عزي سفيحن قلاتن صمغناي كالاي ملت باولوس ناب تيموثيوس معراف أب معراف حارق صار معراف 4 إنا خن مهار صنيحنا قدامنت نعهم عدل كبكمي التستنتنو دخون حتى وننتلن أب قباية مدحري أبونا بيكستسفو ما ممكن سلازلو السوم كا مقلتن مبرهن ندمت حتتاتون ملسي كوبنايم قدمي يجين ناباخم عدل كبكم تساتف في قباية ናይ ጢሞቴዎስ መልእክቲ ወዲእና እንዲና ናብ ካሊእና ክንሰግር ስለዚ ብሓፈሻ እንታይ ተማሂርና እታ ግዜ ክንጥቀመላ ወላ እውን ሕቶ እንተለና እሺ ኣራይ ከምዚ ቦና ድብሉና ደለዎ ካብዚ ክንመሃሮ ፀናሕናሲ እንታይ ሒዝና እንታይ ተማሂርና ኣብ ጉባኤ ትምህርቲ ምስ ኢልናዮ ንሰብሲ ጋሻ መፂ ገዛናስ ከመይ ደኣ ነይሩ እንታይ ደኣ ተማሂርኩም እንተኢልናሲ ገለ ነገር ከምዝን ክንብሎም እንቲ هذا زستنتن يلا هيتردى أن عندي ولا زحزنا يبلنا عندي ويننا ዲያቆን ወደይ መሳይ ብላዳ ካልኣይ ጢሞቴዎስ 1:6 እስካብ 7 اسكي دمسي منيا ድረይ حرا براي كذا እሺ ካልኣይ ጢሞቴዎስ ካብ 1:6-7 በዚ ምክንያት እዚ ኣምላኽ መንፈስ ሓይሊ ፍቅርን ጥንዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢድ ኣባኻ ዘለዎ ህበት ኣምላኽ ክንውድሶን ክንዘኽብሮን ኣለና ነዘካኸርን ኣለና ካልኣይ ጢሞቴዎስ ካብ 1-7 እሺ ማማ ብሬ ኣብርህ ኣብልና ቁሩብ እንታይ ኣስተንቲንክ ብዛዕባ እዛ ጥቕሲ እዚ ኣሉ ብምክንያት እዚ ኣምላኽሲ መንፈስ ናይ ሓቂ እምበር ናይ መንፈስ ፍርሃት ኣይሃበናን ፅንዓትን ፍቅርን እምበር መንፈስ ፍርሃት ኣይሃበናን ንሕና ክንፀንዕን ክንተብዕን እምበር ንፍርሃት ኣይሃበናን እሞ ነቲ ንምንባር ኣደይ ኣባኸ ዘለዎ ህበት ኣብ ኢደይ ዘለዎ ህበት ክውድሰን ክዝክሮን እየ ወንዳ ሓደስናዮ እንዳዘከርናዮ ንምንባር ንሕና ከዓ ፈራሓት ዘይኮንና ሰባዓት ኮይንና ክነገልግል በቲ ሓቂ ክንመላለስ ዝመሃረና ኣሜን ቃልዎ ተስማዕልና ማማ ብሬ ኣሜን ቀለ أنا قال دخل دياقون እሺ ኮና ቋዳ ሓናቶም ይቕሬታ هذا ናይ ቤተሰብም መሲላት ንፀኒሐ لا سجميلا كلها أنا حالي هيك أبغى قدمي مجمارو سي أفسر حندي ذلهم إشتاي تعماتني كل زي زكاتات له لو مجن تعزم رخيبيا بيوتيوب نيره
ኣዝዩ ፅቡቅ ዝኾነ ገይሩ እዩ መምህር ተክሉ ኣቅሪቦ እግዚኣብሔር ፀጋ ይብዝሓሉ ንሕና ከዓ ዝሰማዕናዮ ኣብ ልብና ይሕድሮ ከምቲ ኣብ ካልኣይ ነገስት ንረክቦ ኣቦና ዳዊት ንንጉስ ሰሎሞን ኩሉ ተሕድሪ ክላቦ ከሎ እንታይ እዩ ዝብሎ ምእንቲ ክቐንዓካ እዚ ሓላፍነት እዚ ሲ ነቲ እግዚኣብሔር ኣብ ሕጊ ሙሴ ተዋሂቡ ዘለኹ ተጠንቂቅካ ሓልዎ እንዳበለ እቲ ማዕዳ ከም ዝማዕዶ ኣብዚ መምህር ከም ዝመሃረና ከዓ ሃዋርያ ጳውሎስ እቲ ቀንዲ ሕድሪ ሂወቱ ሙሉእ ዝሓለፎ ማዕረ ክንደይ ነቲ ሕድሪ ናይ ወንጌል ከቐብሎ ከሎስ ጥራይ ትፀፅብቁ ዘይኮነስ ማዕረ ክንደይ ፈተና ከም ዘሎ ማዕረ ክንደይ እቲ ዘመን ከም ዝልወጥ ማዕረ ክንደይ ከቢድ ግዜ ምኳኑ ዋጋ ከም ዝኽፍል ብፍርሓት እግዚኣብሔር ዝነብሩ ግን ማዕረ ክንደይ ክስደዱ ከም ዝደሊ ኩሉ ምስ መሃረት ኣድልያኒ ዘላ ኣብታ መወዳእታ ኣብ ካልኣይ ጢሞቴዎስ ምዕራፍ 4 ፍቅዲ 11 ዘስተምተንኳ ማለት እዩ ሉቃስ ጥራይ ምሳይ ዘሎ ማሪቆስ ንዕዮ ይጠቅመና እሞ ተማልኣዮ ኢልዎ ምክንያቱ ኣብ ግብሪ ሃዋርያት ምዕራፍ 15 ካብ 36 እንታይ ገጢሙ ነይሩ ዘይምርርዳእ ገጢሙ ነይሩ ማለት እዩ ምስ ማሪቆስ ኣብ 37 እንታይ ብል ሽዑ ባርናባስ ነቲ ዮሃንስ ዝበሃል ማሪቆስ ከኣምሳታቶም ክማላእ እዎ ደለ ባርናባስ እዩ ማለት እዩ ጳውሎስ ግና እነዚ ካባታቶም ኣብ ጰመፍልያ እተፈለየ ምሳታቶም ከዓ ናብ ዕዮ ዘይመፅእ ክማልእዎ ኣይፈተወን ብዛዕባኡ ከዓ ኣምነን ሕድሕዶም ብዙሕ ምፍልላይ ባእስን ኮነ ኢላ ጳውሎስ ግና ነዚ ካባታቶም ኣይደለየን ዳሕራይ ብዛዕባኡ ንሕድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኮነ ባርናባስ ንማርቆስ ሒዙ ናብ ቀብሮስ ብመርከብ ከደ ድሕሪኡ ኣብ ጳውሎስ ግና ንካልእ ሒዙ ይኸይዱ ማለት እዩ እታ ጥቕሲ ኣቋሪፀ ኣለኹ ብዝኾነ እንታይ ክብል ደልየ ናይ መወዳእታ ሂወቱ ናይ ምስንባት ስለዝኾነ ነቲ ኣኽሊል ተዳልየሉ ዘሎ ናይ ዘለዓለም መንግስቲ ክወርስ ተኮይኑ ዋላ ብዕዮ ዘይተራዳድእዎ ዝነበሩ ከማን ብይቕረታ ምስኣቶም ናብ ምርድዳእ መፅዩ ናብ ዕርቂ ከም ዝመፀ ጥራይቲ ካልእ ዘይኮነስ ነቲ ምስኡ ዘይተረዳድአ ኣብ ዕዮ ዘይሓገዞውን ምሳና ክኸይድ የብሉን ኢልዎ ዝነበረስ ኣብዚኣ ግን ፍሉይቲ ዘበልክዋ ንዕዮ ይጠቕመና እሞ ሒዝካዮ ምሳእ ኢሉ ስለዚ ሎሚ ምሳና ዘይረዳዳእ ብዝተፈላለየ ክስታይ እንተሎስ ብፍቅሪ ክንጥምቶ ናብ ንስሓ ክመፅእ ነቲ ናይ ዘለኣለም ሂወት ክረክብ ትዕግስቲ ከም ዘድሊ ከምዚ ሃዋርያ ጳውሎስ ሓሲቡ እታ ናይ መወዳእታ ምስንባት ክኸውን ከሎ ንማሪቆስ ናብ ዕዮ ይጠቕመና እናተባህለ ዝኾነ ፍቅሪ ናብ ሕድገት ክንከውን ከም ዘለና ስነ እግዚአብሔር ባርኩም እዚኣ ክብል ደልየ ኣገልግሎትኩም እግዚአብሔር ባርክ ኣሜን ኣሜን ኣቦና ቃል ህይወት ተስማዓልና ኣዝዩ ደስ ድብል ኣስተንትኖ ዓባይ መልእኽቲ ዓባይ ትምህርቲ እያ ቃል ህይወት ተስማዓልና ኣቦና እሺ ካልኦት ጊዜና እንጠቀመላ ኣነ እንታ ሕቶላትኒ ካልኣይ ጢሞቴዎስ ምዕራፍ 4 ኣብ ቁፅሪ 5 ሲ ኣስተንትኖ ንቅድመ መምህረይ ዶክተር እወ ናብኣ ብኸምኡ ኣቢለ እያ ክኸይድ ሓሲበ ኣቦና ሓንቲ ሕቶ ሓይረ ከም ጳጳስ እዩ እቲ ምክሪ ዝወሃቦ ዘሎ ንጢሞቴዎስ ጳጳሳት ከዓ ወላ ካብ ዲያቆናት ጀሚርኩም ኣቦታት ኩልኩም ሲ ነቲ መፅሓፍ ቅዱስ ነቲ ኩሉ ነገር ሲ ኣብ ኣንቢብኩሞስ ፈሊጥኩሞስ ትምህሩና ኢኹም መሊስኩም ንዓና ደለኹም ሃዋርያ ጳውሎስ ግን ንጳጳስ ጢሞቴዎስ ሲ እዚ ኩሉ ኣይትፍራሕ እዚ ኩሉ እንታሽም ክህቦ ከሎስ ብኸመይ ዓይኒ እዩ
ቁርብ ግሪላት ንብአ እቲ ኣፍልጡሲ ኣብ ጳጳስ ማዕረግ ስጋብ ድበፅሕሲ ንዚ ኩሉ ከይፈለጦ ድዮ ኣብ ጳጳስ እናበፂሑ دكتور ኣቤት نحن እዚኣ ኣብታ መጠቃለሊት ክንምለሳ ኢና ንምንታይ ኣብሎኹም ዘሎ ሕጂ ግን ኣባቲ ኮይና እታ መሰጅካ ክነፅንሓ ካልእ ግን ኣሎ ዶ ካብትን ሃዋርያ ጳውሎስ ንጢሞቴዎስ ዝበሎ ኣብ ካልኣይ ምዕራፍ ይኹን ኣብ ካልኣይ መልእኽቲ ይኹን ኣብ ቀዳማይ ዋልም እንተልዩ ንጢሞቴዎስ ምስ ተዘራረበሉ ሲ what message do you take for your life ንዓኻ ንሂወትካ ትኾንሲ እንታይ ኣላ መልእኽቲ ከምዛ ብረይ ድበለትና ሕጂ ኣይቲ መንፈስ ትብዓት እምበር መንፈስ ፍርሃት ኣይኮነን ተዋሂብኩም ዘሎ ስለዚ ትብዑ ምክንያቱ ፍርሃት መንግስቲ ኣምላኽ ኣይወርስዋን እዮም ተባዕ ኮንከ ነቲ ሓቂ እንተፈሊጥካ ድማ ትብዓት እዩ ዝኣትወካ ትብዓት ድማ ካብ መንፈስ ቅዱስ እዩ ዝመፅእ ናትክና ኣይኮነን እቲ ክትፀንዕ ከም ዘለካ ፈተና ከም ዘሎ ጳጳሳት ይኹን ካህናት ይኹን ዲያቆናት ይኹን ኣብታ መጠቃለሊ ክንሪኣ ኢና ግን እንታይ መሰጅ ረኺብካ ንሂወትካ ትኸውን ንዓይ ሕጂ ብዙሕ ኣሎ ኳሕ ደበለኒ ኣብዚ ክሪኦ እንድሕር ኮይኑ ኩሉ ግዜ ከተንብቦ ከለካ ቃል ኣምላኽ መልእኽቲ ኣለዎ ናባኻ ናብ ሂወትካ መዓልታዊ እወ እዚ ኩሉ እቲ ምክርታት ንዑ እቲ ኣብ እምነትካ ምፅናዕ ነቲ ፈተናታት ፀኒዕኻ ትሕዞ ከም ዘለካ እዚ ኩሉ ምክርታት ንጢሞቴዎስ ዝበሃሉ ነበረሲ ንዓና ንድኹማት ትምህርቲ ክኸውን ተባሂሉ እዩ ኣነ ከዓ ንሱ ከስተንትኖ ኣነ ማለት እዩ ኣብተን ዝተፈላለያ ትምህርትታት ዋላ ኣብቲ ሳመሪስ ከንብቦ ከለኹ ማለት እዩ ኣብ እምነትካ ምፅናዕሲ ኣብ ዝኾነ ፈተና ከለኻ ነቲ ቃል ናይ ኣምላኽ ፀኒዕኻ ትሕዞ ከም ዘለካ ንዓኻ ፀኒዕኻ ንደቅኻ ክትሕልፎ ከም ዘለካ ከስተንትኖ እንታሽም ቢላ ማለት እዩ ነቲ ፈተናታት ኣለው ዓለም ኣብዚ ዓለም ክንነብር ከለና ብዙሕ ፈተናታት የጋጥመና ንሃይማኖትና ዝፈታተን ኣብ ሂወትና ገለ ከጋጥመና ከሎ ምንባር ኣምላኽ ንኸይነ ኣሎ ዲኻ ኣምላኽ እንዳበለ ዝዛረብ ሰብ ማለት ኣለ ኣምላኽ ዝፈተናታት ካሪኦ ከለኻ ንስኻስ ኣለኻ ዳኻ ትርእየን እንዳሃለኻ ንብል ሕጂ እዚ ዝፈታተነካ ነገራት ንዝኩሉ ሰጊድካ ነቲ ሃይማኖትካ ተፅንዕ ከም ዘለካ ተማሂረ ኣነ ማለት እዩ ካብዘን ኩለን ምዕራፋት ተንቀንዲ ሕማረ ዝተምሃልኩን ብከምኡ እየ ከዓ ናብታ ሕቶ ከይደ ዘለኻ ሰምዓን ዘለኻ ንኩልና ክጠቕመና ምንቲ ፅቡቅ ሓፈሻዊ እቲ መልእኽቲ ከምዛ መምህር እውን ከጠቃልለልና ዝፀንሐ ኣብ ኣያ ተዘውር ኣብ ምፅናዕ ኣብ ምትጋህ ኣብ ምዝራእ ነቲ ቃል ወንጌል ግን ኣዝዩ ክጠቕመና ዝኽእል ከመይ እንተኮይኑ ይመስለካ ብእምነት ኣብ ሓቀኛታት ምዃንና ኣብ ምንታይ ክንፀንዕ ከም ዘለና ፈይጥናስ ገለ ጥቕሲ ይሽጥለይ እንተሓዝና እዩ ኣዝዩ ሕግዘና ዝኽእል እምበር ሓፈሻዊ ተገይርናዮ ሃቮሪንግ ክኸውን እየ ግን ኩሉ ዘይክንሕዞ ንኽእል ኢና ገለ ጥቕስታት ግን ኣስተመቕር ኣቢልና ክንሕዞ ይግባአና ማለት እዩ ንኣብነት ኣብ ምዕራፍ 2 ፍቅዲ 8 እንድሕር ክበኩም ከም መበገሲ ድሓን ክኾነና ነቶም ካልኦት እውን ከነስተንትን ምእንቲ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ሙታት እውን ዝተንስአ ኢየሱስ ክርስቶስ ዘክሮ ይብሎ እታ ሕቶኻ ናይ ቫሊድ ሕቶ እያ ስለምንታይ ኣስተናዒቅዎ ድዩ ወይ ከይፈርሕ ኢልዎ ድዩ እንታይ ዳ ጳጳስ ኮይኑሲ ጳጳስ ኮይኑ ንድሕሪ ዝተመልሰ ብዙሕ እኮ እዩ ዘለና እንዳሓ ናብኡ ክንመፅእ ኢና ግን ሪኻ ንመን ዘክሮ ብሎ ኣሎ ሞት ዘኪሩስ ካብ ሙታት ዝተንስአ ይብሎ ዶ ንክርስቶስ ስለምንታይ ሕጂ ምስቲ ኣብ ምንታይ ኮይኑ ዝፅሕፈ ዘሎ ሃዋርያ ጳውሎስ ድማ ክንሪኣ ኢና እዚኣ ግን ዓባይ መልእኽቲ እያ ንዑ ንክርስቶስ ዘክሮ መይቱ ኣይተረፈን ተንስዩ ከዓ ዝብል መልእኽቲ የመሓላልፈሉ መከራ ግን ፀጊብ እዩ እንታይ ስለ ዝኾነ መከራ ናህና ሓጢያ ስለ ዝፀረ ኣብዚ ዓለም እዚኣ ከምኡ መከራ ኣሎ ምትንሳእ ግን ምስ ክርስቶስ ኣሎ እቲ ኩሉ ትብለታት መከራና ምስ እንተ ሓቢርና መከራ ሞቱ ምስ እንተ ሓቢርና ምስ ድማ ክንትንስእ ኢና ኢሉ ግን መን ይጠቕሰሉ ኣሎ ንክርስቶስ እቲ ሞይቱ ዝተንስአ
ሕጂ ንዓይ ወይለ መከራ ተፀጊበ ምስ ክርስቶስ ሕጂ ሞትና ምስ ክርስቶስ ብጥምቀትን ብመከራ መስቀልን ክኸውን ባርም ከምታ ክርስቶስ መከራ ዝፀገባ በዚኣ እንተዳ ምስኡ ብሽሙ ብሓቂ ግን ሓቂ ኢና ክንፈልጣ ዘለና እንተፀጊምና ንሕና ድማ ህያዋን ኢና እዚኣ እዩ ዘዘክሮ ዘሎ ሕጂ መከራ እንተጋጠሞስ ክፀንዕ ከም ዘለዎ እዚኣ ንዓይ ሕጂ ትሕግዘኒ ወይለ ኣብ ዓለም መከራ ብዓለማውያን ክገጥመካ ክእል እዩ ብዙሕ እዩ ነጊርዎ ክሓቲ ኣለዉ ሓሰውቲ መምሃራን ኣለዉ ብዙሕ ከም ዘሎ እዩ ነጊርዎ ግን ንመን ዘክር ነቲ ሞይቱ ዝተንስአ ክርስቶስ ከምዚ ጌርና ጥቕሲ እንድሕር ኣተኩር ኣቢልና ርኢናዮ መልእኽቲ ንዓና ንውሽጥና ዝኣቱ መልእኽቲ ክንረክብ ኢና ከምዛ ኣብነት ሕጂ ኣብ ቀሺ ተስፋ ዓለም እንታይ ዘኪርና ንማርቆስ ተማልኣ እዩ እንታይ ኮይኖም ነሮም ማርቆስ ብዛዕባ ገዲፍና ከይዱ ስለ ዝበሎ ሓንሳብ ሐዋርያ ጳውሎስ ኣብቲ ግዜ እቲ ድሓራይ ኣይማልኦን ኢሉ ኣብዩ ነይሩ ሕጂ ግን ዝጠቅም ኢና ኣገልግሎት እቲ ፍቓድ ኣምላኽ ፀቢቑ ይረኣዮ ኣሎ ንምንታይ ከም ዝተፈላለዩ ሽዑ እንተረዲእዎ በን ሪኮንሲሌሽን ከም ዘድሊ ከዓ ናይ መጨረሻ ምፍናው ከም ዝኸሎ እምበኣር ብዘይምርድዳእ ዝተፈልዩና ኣሕዋት ብፍቕሪ ክንሪኦም ክንሕዞም እሞ ንዕዩ ከም ዘገልግሎ ድሓራይ ማርቆስ ከመይ ዝበለ ወንጌናዊ ከም ዝኾነ ንሪኦ ኣለና ማለት እዩ እዚ ተራእይዎ መንፈስ ሊገሊፅሉ የስ ሕጂ እዚኣ ሰባት መሲልዎም ብዙሕ ክብድሉና ይኽእሉ እዮም ኣብ ዕዮ ኣገልግሎት ከለና زي كن راد هذا أنا خلينا ناس زي لكن شلف جيرك أمط عبيل كذا سنحمو زيهم عيوم أي تقادمن ببو عيا أملاك شروط أنيهم تحرك أنا بعرك خمس موت وهذه أستنتنا تمس مالتي كم زجيرنا هاي ملغتين إحنا نخيل زلنا نسلا من باب نسلا تراي مسمع أنت الآن خوفنا بالله لينا خوينا خينا خسر تجزينا كنت خينا طفو يعني إذا تذكر الله زلقو نتاي تمهيرنا 4 معرفات كلاي تيموثاوس ملغ ሐዋርያ ጳውሎስ ናብ ጢሞቴዎስ 4 ምዕራፍ ተተንቲኑ ሎሙ ድማ መጠቃለል ተዋሂብና እንታይ መልእኽቲ ወሲድኩም ምክንያቱ ፀብፃብ ኣለዎን ኩሉ أبغى أنا ሓደ ዲ ከም ምዕራፍ 2 ዲ ከም ምዕራፍ 3 ዲ ከም ምዕራፍ 4 ዲ ሓንቲ ጥቅስ እዚ ሕዛ ኣቢልኩም እዚኣስ ንዓይ ፍልጥ መልእኽቲ ላታ ንዓይ أبغى أنا دستان كمكو فتندو فصلي أراي كاب قال أي تيموثاوس مዕራፍ 4 ቁፅሪ 13 ክትመጽእ ከለኻ እቲ ኣብ ጥሮኣስ ምስ ቃርጶስ ዝሓደክዎ ባርኖስን እቲ መጽሓፍትን ምናዳ እታ ብራናታተይ ተመላዓለይ እታ ሕጂ ኣብዚ እንታይ ኣስተንቲኒ ኣነ ኣብዚ ኣብታ ምናዳ ኣብቲ ብራናታተይ ተመላዓለይ ዝበሎ ኣብ ፅቅጥ ኣቢሉ ኣብኡ ተዛሪብዎ ምክንያቱ እቲ ፅሑፍን መጽሓፍትን ናይ ጳውሎስ ከም መሳርሒ እዩ እቲ ዶክመንትድ ዝኾነ ነገር ንዘለኣለም ተፃሓፈ ነገር ነባሪ ስለ ዝኾነ ንዕኡ ከምዚ ንምሳሌ ኩሉ ዝመፅሓፍ ቅዱስ ኣንቢብና ከም ንኣምኑ ከም ንርድኦ ኣብኣ ኣነ እንታይ ተረዲኤ ማለት እዩ እቲ ኩሉ መፅሓፍ ቅዱስ ተፃሓፈ ኩሉ ነገር እሲ ንዓና ጠቃሚ ከም ዝኾነን ብኡ ተረዲኤ ማለት እዩ መፅሓፍቲ ኣንቢቡስ ከስተንትን ክምህር ከዓይ ገና ደልዩሎ ማለት እዩ እዋ على هوات وينه اوكي ساستنتيني كيف أملاك بارك سنايتم هراي قالوا أمر تخلود ما أستنتن بالعلمه هراي بالقصر قالوا يدوم ذل حلو قال سلازم مو يتردات النان مالتي وين ما الأختي حزنان راينا خمس لنا أنا خجم مالتي الأم مشات لما مرت تخلودين أخن وقصاي مهار الناس بقير ናባናይ ናይ መምህር ኣይኮነ ቦስ ተሪያ ጋላ ጌልካ ቀልጢፈ በልናዓ ርኢቶ ኣለን ንብል ኣለ መምህር ተክሊ እሞ የስተንትን ኣስተንትን ስጋዕ ድመፁ ስጋዕ ድሓስቡ ይሓልየሎም ስለ ዝኾንኩስ ርብታ ያላትና ግዜ ኣብ ምዕራፍ 1 ላይ ጢሞቴዎስ ምዕራፍ 1 ፍቅዲ 13 ነቲ ካባይ ዝሰማዕከ ጥዑም ቃል ከዓ በቲ ኣብ ክርስቶስ ኢየሱስ ዘሎ እምነትን ፍቅርን ንምሳሌ ሓዙ ሕጂ ካብ ኣቦታትና ክንሰማዕ ከም ዘለና ንኣቦታትና ዝምሃሩና ግን ኣብ ኣሲ ኣፅቅጥ ደብለለካ ኣላ ነቲ ካባይ ዝሰማዕከ ጥዑይ ቃል ምክንያቱ ኩሉ
تسمعه طعي قال كون አይከርን እቲ طعي قال ግን ክንሰምዖ ከም ዘለና ምክንያቱ ፍታ ዕብራውያን 13:7 ኩሉ ግዜ እንጠቕሳ ንዓኣ ክንደጋግማ ከም ዘለና ንሕናሲ ባዕልና ክንመሃር ከም ዘይትኽእል ኣቦታትና ክምህሩና ከም ዝኽእሉ ኣባት ነፍስና ከዓ ክንውከስ ከም ዘለና ናብቲ ሓቀኛ እምነት ከምፅኡና ወይ ከዓ ንሱ ድግፉና ዝኽእሉ ስሳቶም ምዃኑ ነዚ ከዓ ኣስተንቲና ማለት እዩ ኩሉ ግዜ ንዓኣቶም ክነምፅእ ሰለስተ ክንደይ ክልተ ሓደ 13 ኣራይ ቃል ህይወት ፅቡቅ እቲ ካባይ ዝተምሃርካዮ ተሰማዕካዮ ጥዑም ቃል ከዓ በቲ ካብ ክርስቶስ ኢየሱስ ዘሎ እምነትን ፍቅርን ንምሳሌ ሓዞ ንምሳሌ ንኣብነት ከምኡ ኮይና ንብል ዘለና ሕጂ ንምሳሌ ንሓዞ እቲ ካብ ቃል መልእኽቲ ጳውሎስ ናብ ጢሞቴዎስ ዝሰማዕናዮ ቃልሲ ንዓና ድማ ክንሕዝ ግባአና እዩ ክንዓቁሮ ይግባአና እዩ ኣስተንቱ ንክንብል ከለና ሓንቲ መልእኽቲ ንዓይ እዚኣ ትመስለኒ ኣለና ዶ ጊዜና እንጠቀመላ ፕሊስ ዝመፅእ ደሎ ሰሙን ካልእ ኣርእስቲ ስለንሕዝ ናይ ጢሞቴዎስ መልእኽቲ ወዲእና ኢና ቀዳመይትን ካልአይትን ስለዚ ካብዚ ኩሉ ክንመሃሮ ዝቐነና 10 ሰሙን ኢና ተማሂርና ምስተን ናይ ሬቪዥን ንገብረን ከዓ 12 ማለት እዩ ብዛዕባ ናይ ጢሞቴዎስ መልእኽቲ ቀዳመይትን ካልአይትን يا فديكون ود ካልኣይ ጢሞቴዎስ 3 ቁጥሪ ክንደይ ቁጥሪ 2 2 እሺ ክልተ ዳ ሽዑ ናብቶም ሽዑቶም ሰባት ፈተውቲ ርእሶም ክኾኑ እዮም እሞ ፈተውቲ ገንዘብ ተጃሃርቲ ዕቡያት ተጻረርቲ ንወለዶም ዘይእዙዛት ዘይማሱር ርኩሳት ኢልዎም ኣብዚኣ ሕጂ ወልክዑ ኩሉ ነገር ብጃህራን ብፈኸራን እንድሕር ጌርናዮ እቲ ናይ ኣምላኽ ስራሕ ናይ ጎይታ ይተቐበልናዮ እዚ ግን ብርእስና ዘምፃናዮ እምበር ከምዚ ትእዛዝ ናይ ጎይታ ከም ዘይኮነ ይሕብረና ኣሎ መስለኒ ብርእስና ብጃህራ ከይከውን እዋ አሌዎ ተስማዕልና ማማ ብረይ አሜን አሜን ስለተናይ ኩሉ ጊዜ ተሳትፎ ድማ ኣዚና ነመስግን አሜን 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 ወደይ ማዕረይ ትባረኸለይ እሞ ጊዜና ክንጥቀመላ ናብ ኣቦና ካሕልፈኩም መግለፅን መብርህን ገይሮም ብጸሎት ገይሮም ከዓ ክዓፁርናዮም ናብ ኣቦና ካሕልፈኩም በሎ ቁርብት ለይ እኳን ተሰኪፈ ድሓስኩም ኮይኑ ኣይተሰማዓንን ክንሳተፍ ተፀብየ ነይረ ገለ መልእኽቲ ሲ እዚኣን ወሲድና ኣለና ዝብል ጥቕሲ እናጠቐስና ወይ መልእኽቲ ክንሕዝ ክንጋደል ክንክእል ኣለና ትምህርቲ መፅሓፍ ቅዱስ መፅናዕቲ መፅሓፍ ቅዱስ ከምኡ እዩ ከገድዘና ሕጂ እዛ መልእኽቲ በታ ናይ ዶክተር ፀጋብ ሕቶ እውን ክንምልሳ ንምንታይ ሃዋርያ ጳውሎስ ንጢሞቴዎስ ጳጳስ ዝኣክል ሸይምዎ ከሎስ ንምንታይ ከም ዝፅሕፈሉ ኣሎ እዩ ሕጂ ጳጳስ እዩ ሃዋርያ ጳውሎስ ይሸይምዎ ዘሎ ገልጋሊ ቤተ ክርስቲያን ኮይኑ ኣሎ ግን ሃዋርያ ጳውሎስ ዘለዎ ዕብየትን ጢሞቴዎስን ወዱ ናይ መንፈስ ወደይ እዩ ሕጂ ኣባታዊ ምኽሪ ወላ ልዕሊኻ ዘሎ ይኹን ብዝኾነ ይኹን ምኽሪ ኣብ ኣምላኽ መቸም ክመፀካ ናይ ግድን ኣገዳሲ እዩ ሕጂ እዚ ድማ
نتي كم وجد زفلطه زي معدو زي هبلو انت هاي عينة معدو زي هبلو لا بيكون يصحف له زلو هواريا باولوس بيت ما صرت خوين يصحف له زلو هواريا باولوس اتي نابسال ساي سماي زتنطق مس كريستوس زتزارب بكريستوس زتمهره حجي جن ابصباب عنك الاتيو انا تاشير له قال املاح جنا يسرني له مغنياتو قال املاح كل غزي كصبم كل هواريا سي يزرغ حمو وانجيل كابو متن تزرغح نبرت ابت صبابا مزرغح وانجيل ساتهم عموچوت زحسبو املاح مكرا مسمصت مكرا جن زرغح وانجيل ايزو تقوملو نيرو سلازي قال املاح جنا يسرني بلو حجي ابت بيت ما اسرت خوين له حجي اي تحفر يبلو له مغنياتو ن هواريا باولوس نيتو باولوس اذا كم مساله حمومات زمحر زنبر خندي تامرات زقبره هوارياسي كم تاثير بخمس مكرا يحلف الله انه تسفق يقرص انتي ازي مصنانع منفس كما مكرا خم زلو اذ نغرو زلو واسقاز كله جبار تامرات ما بلعبت بحيل منفس قدوس كله زقبره بمكرا ناي نيرو عرفت جزيتي ناي روماويان غزاتي تاثير يزلو ابروم هواريا باولوس سلازي كيت فرح نها باولوس اكو خمس زقاطمو نزي حنا املاحنا عيد ما تاي زبل نزي حديث كيملس نزي خا موت تنسائن كريستوس كاخري زغبرو زمعدو زلو مكرا مس كريستوس مصاب ناي قدن مخاني دحرزي اخليل عاوت كم زلنا يلو كصنانعو كلو اخا تري مالتي سلازي هو اباس نيرو اتغنا بيت ما اسرتي اب صبيب اتيو موتو سماعتነት تقبل الناس تصبين كله بتبعات جن اذا ملእخت زي نابتم دقو كلؤخ كله اي مغنيات بما اسرتنا عالماويان بقفعنا عالماويان كيف فرحوا ندحريت كيملسوا عيو وانجيل كعيو خمزلوهم حجي اتزعقسوا نتزصنعوا اندما بناتهم توكلتي بناتهم كئلت كيكون كا انتايلو ممرابتا تقاللي وتقيسوا نيرو بصقا املاخ امبر بحيل منفس قدس امبر كابو ايكونن مغنياتو كم ابنت توسيدنا حواريا بيتروس نكريستوس كزعبك اينوزي وسيني صقا قد بمقبالو ثلاثه زي خحد خلوخ اندرا يفلطوني صقا مستقبل جن اتبحيل منفس قدس مصنع جن كما يزبل سماعتነት كما يزبل موت انك مويتو كم نقص كم زخبروها نرئي مالتي سلازي كابا يكونن انت الى الك تحزل لك نسخه او وشتك حزو نمن نكريستوس نت حيل زهد نتي مملي صقا منفس قدس زملئ نت زلصنعك نعو حزو ذكر له نت من انت خازموتن زتنسئن ذكر له خبل خلوي سلازي اي تحفر هواريا باولوس تأثيرو يتي امونا قلقالينا كريستوس ناب سماي ثالثاي سماي زتنطق عندي زرعي تأثيري لك تسفخي تقرص اي تحفر نقصات علم كاسرو يقول يوم اي تفرح سلازي بكريستوس اتي زموته زتنسئ كريستنا ابتنسئ موتاني انا تسفى نقبر اموت كريستوس اي تدمدمتن بموتو نت موت سعيرو زتنسئ قويتا نعوينا نامن حجي بتنسئ انت زي تدمديما هيوتنا تنسئ خا نبل كلنا خا كله اذا تنسئ كتاب يمان املاخ تقوم نفس حيزا زي تنسئ نفسي انا كريستوس صقو مليئه زيت ملالس نفسه تغينا اب يمان املاخ يتقومني زي انت انقلا بانا سلازي تتصنعات كاب املاخينا نرخبو اذا خا قداسي معنا يبل بصقا املاخينا خا نغبرو كله نغبرو اب وانجيل يوحنس 15 سنتاي بزي بايس ولا حنت تقبرو اي تقولوا امدي الدوي الى خزارب اخي الى ذلقم زي حجي مساخاتكم انا بزي املاخ حيل تزيبني اي كلاني اي كونني جن نتي املاخ ذهبنا لؤمات كينا خين نبركا كنوسن دما قلطتي بنا يومه بنا قلبتي بنا املاخ نزخ نتقملو نتقملو جن مسؤول متعايش خوين مسارحته خوينا بمخرا املاخ زخدو عيل خوينا نسرح جن املاخ كنصانتي بنا نصا كنحسب بزعبا فرد مصي نيرو نمرتخلو كاب زخمز زمسل رحق يلوني هاريا باولوس نتيموثيوس يمعدو نيرو كم انت يرحق زبلو زلو كاب تحنا كابتي نعبيتو منفساو عبيتو ناغلغلوتو زيتقو نافت عبيتنا كودقو زخيل كم تخطع رحق كاو يبلولو سلازي تقول حماق ممكن فلتك نعنا مستوعل توهيبناي مستوعلك قلصلنا نتحماق
ካብ ፅቡቅ ክንፈልዮ ነት ሞትን መንጎ ሞትን ህይወትን ዘሎ ፈሊጥና ክንፈሊ ክንርኢ ስለዚ ኮን ይምረና በዚኣ እንተኸይድኩም በታ ገፋሕ መንገዲ ተኸይድኩም ሞት እያ በታ ፀባብ እንተኸይድኩም ህይወት እያ ስለዚ ነስተውዕል ኣለና ንፈርድ ኣለና ባርዚ ኣይትጠቕመንን እያ ታገፋሕ ዘፀባብ እያ ትጠቕመኒ ንፈርድ ኣለና ስለዚ ነዚ ምስተውዓል እዚ ኢኻ ዘጠንቅቆ ዘሎ ሃዋርያ ጳውሎስ ይምዕደሎ ንደቅና ንነብስና ካብ ዝጠቕመና ካብ ዘይጠቕመና ነገር ወሲና ክንወፅእ እዚ ምፍራድ ኣይበሃልን ፅቡቕን ሕማቅ ክንፈልጥ ምፍራድ ዝበሃል እንታይ ክስቶ ሓጢኡ ክስቶ ፃድቕ ክስቶ ከምዚ ምባል ንሰባት ንሕና ግዳም ኢና ንርኢ እምበር ውሽጢ ኣይንርእን ኢና ግዳም ኢና ዝግበር ዘበለ ሕማቅ ግን ሕማቅ ነውሪ ክንብል ኣምላኽ ምስተውዓለ እምሮ ሂብና እዩ ነውሪ እዩ ክንብል ክፉእ ተኮይኑ መንገዲ ጥፋእ ተኮይኑ መንገዲ ሞት ተኮይኑ መንገዲ ሓጢኣት ተኮይኑ ኖ ክንብሎ እምቢ በልዎን ሰይጣን ሕራይ በልዎን ኣምላኽ ኢልና ከመይ ጌርና ዳ ከምኡ ክንብል እቲ ምስተውዓል ዝሃበና ኸ ናበይ ክነጥፎ ዳ ስለዚ እቲ ፍርድን ምምማይ ጥቡቕን ሕማቕን ኣስተውዒልና ክንፈልጦ ይግባአና ማለት እዩ ሓንቲ ኣብነት ኣምፅእ ነቲ ዝሓመመሲ ክንዲ ዘሕውዮስ ኣብኡ ገዲፍዎ ኸይዱ መምህር ስለምንታይ ዘይሕወዮ ሓንቲ ንእሽተይ መፅሓፍ ብቐዳማይ የንብብ ነይረሲ ብዛዕባ ኣምላኽሲ ኩሉ ይኽእል እዩ ኣምላኽ ኩሉ እዩ ዝኽእል ኣምላኽ ዘይክእሎ ድማ ኣሎባ ንሕና እኳ እንተካሓድናዮስ ንሱ ንርእሱ ክክሕድ ኣይክእልኒ እሞ ንሱ ንነብሱ ኣይክሕዳኒ ኣምላኽ ዓመፅ ኣይክእልን እዩ ዓመፅ ፍርዲ ምግዳል ኣይክእልን እዩ እንታይ ስለ ዝኾነ እዩ ፍቃዱ ከምኡ ስለ ዘይኮነ ፍቃዱ ኣይኮነን ፍቃድ ኣምላኽን ክእለት ኣምላኽን እናሳነና ንኽእል ጸሎት ክንቅብር ከለና ሓሳብ ልብኻ የስምረልካ ትብል ቃል ኣነ ተሰክፈኒ ብስክፍታ የሪያ ሰናይ ይሕስበና ሓሳብ ልብና ኣስመረና ሽዑ ቅድም ሰናይ እንተሓሲብና እዚ ኣምላኽ ክሰምሮ ክእል እዩ ሕማቕ እንተሓሲብና ግን ኣምላኽ ኣብዚ ኣይሰምራን የለን ኣይገብራን ከምኡ ይኮነን ባህሪ ከምኡ ይኮነን ባህሪ እዩ ሓርካ ሃዋርያ ጳውሎስ ነታ ኣብ ጎኑ ዝነበረት ውግኣት ከይጠረፈ ኣልዕልና ኢለሲ ክንደይ ግዜ ለመንኩ እዩ ዝብለና 3 ግዜ ለሚና ኣብ ካልኣይ ቆሮንጦስ ምዕራፍ 12 ከም ንረኽባ ኣምላኽ ግን እንታይ ኢልዎ ሓይለይ ብድኻም እዩ ዝግለጽ እሞ ጸጋ ይኣኽለካ በለኒ ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ተሓጓስ ብድኻመይ ክምካሕ እየ ሕጂ ሕማም ምስ ክርስቶስ ከለና እንተኮይኑ ንምንታይ ዕላማ ከም ዝኾነ ኣይንፈልጦን ኢና ክመፅእ ክእል እዩ ሕማም ጥራይ ብሓጢኣት ኣይኮነን ዝመፅእ ብሓጢኣት እውን መፅእ እዩ ካብ ኣምላኽ ርሒቕና ነምፅኦ ባዕልና ሕማም ኣሎ ንክብሪ ኣምላኽ ድመፅእ ሕማም ድማ ኣሎ ክብሪ ኣምላኽ ክግለፅ ፀጋ ኣምላኽ ምእንቲ ክበዝሓሉስ ውግኣት ተዋሂብዎሉ ከይዕበ ምእንትሲ ውግኣት ተዋሂቡ ሃዋርያ ጳውሎስ ስለዚ ኣምላኽ ዝኸብረሉ ዘበል ኣብ ሂወትና ዝፍፀም ንክብሪ ኣምላኽ ይኹን እምበር እነኹ ኣነ ባርያ እግዚኣብሔር ከምቲ ደና ቅድስት ድንግል ማርያም ትብሎ ከምቲ ድላይካ ጌርካ ተጠቐመለይ ክንብል እዩ ዝግባአና ስለዚ ከጠቃልላ ተኮይነ እዛ ናይ ሃዋርያ ጳውሎስ ናብ ጢሞቴዎስ ኣብ ቤት ማእሰርቲ ኮይኑ እዩ ዝፅሕፋ ዘሎ ናይ መንፈስ ኣቡ እዩ ጢሞቴዎስ ዋላ ጳጳስ ኮይኑ ተቐቢኡ እንተሎ ፈተና ክገጥሞ ክሕይሎ ይኽእል እዩ ንጳውሎስ ከምዚ ካብ ግበርዎ ንዓይ ከድኣ ምንታይ ከነሓስይሎ እየ ተስፋ ከይቆርፅ ከይሓፍር ኣብ ቅድሚ ነገስታት ብትብዓት ክሰብኽ ሕድሪ የፅንዖ ኣሎ እዚ ንሂወቱ ሙሉእ ክኾነ እዩ ነዚ ቃል ኣብዚ እናዘከረ ንሱ ድማ ጉዕዞ ካልእ ሓንቲ ኣገዳሲት እንታይ ኢሉ መስለ ሕድሪ ሂብዎ ሃዋርያ ጳውሎስ ነዚ ሕጂ ዘሎ ወለዶ ዘይኮነስ ንዓና እውን ከነስተንትና ትግባአና ነቲ ቃል ኣምላኽ ብትክክል ክምህሩ ዝከኣሎም ሕድሪ ሃቦ ትኽንትኽ ሓቂ እዮም ግን ከየዘንብሉ ነስተውዕለላ ክምህሩ ዝከኣሎም እሱ ብምንባር ኢድን ተሸይሙ ከምኡ ገይሩ ክሸይም ንመፃኢ ወለዶ እውን ምእንቲ ክምህሩ ሕድሪ ሃባ እዩ የመሓላልፍ ኣሎ ብዛዕባ መፃኢ ወለዶ ትውልዲ ከይተረፈ ክሓስብ ከሎ ኢና ንሪኦ ክንደይ ነውቲና ኾን ሎሚ እዚ ናይ ሃዋርያ ጳውሎስ ሂወት እነስተማቑ ኣብ ቅድሚ ነገስታት ተኣሲሩ ብማእሰርቲ ይኮነን ዝስከፍ ዘሎ ሕስብዋ ሞት እያ ትፅበዮ ዘላ ብዛዕባ ሞት ኣይፈርሐ
بزعبا قبري قالوا يدف واي تحسبوه لو من ذا تفرحنا زلا مس موت كسابي قبري حق بز كوينا تعقيدنا زلنا نحن موت فصيمو بزعبا موت يتزاربن اخليل تقريب اللي الله قعزي قياي ودي نتا امنتك حاليه اي زي اي حجون زصنع ذل حدري يبالو نسب كتقصل منتي منياتو برهان املاح نسوسي سباخ وانجيل ناي احزاب تباهيلو ايو ابصحي اخيلو انديو حج كن زي وزيا نخل انت كتبصحسي اذا كل حساره مكاره صقيبي حجون كتقصل الله مخنيات هيوت نسع كم زنعي تداليل لي زل خليل دما نخلكم تداليلكم الله بينيت انت مصيهم بتقنعت من قد انت مصيهم حجن ولدوسات نحسب ألنا أي ولدوسات نصنت دلنا لهم دقنا نفسنا سلازيتو معقبنا دقنا خنا معقبنا أملخونا يكالنا نمصا ولدو امنتهم حاليوم نهيوتهم نقدم سب نهيوت يسرح نهيوتهم نقدم لحراي دما نهيوت كالوت برهان كونو كمزا حواري ጳውሎስ حضر زبنا زلو زين خانات ጳጳሳት ዲያቆናት ጥራይ ኮነትን ነፍስ ወከፍና እንታይ الله ይብና ነይሩ መምህር አንቶ መክሊት ያዚያ ኣብዛ حያ ንገራ ኺድ ጠጽል ይብለሎ زحدر زيا اب نفس وقفنا مكليت توهيباتنا الله ابز حلفنا يقبرهير زرعنا نعانا كم كريستيان رجعنا نخير زلنا ما ادى املاك مكليت توهيبنا هو توهيبنا الله زيا انت غيركم انقص املاك تورسيكم مصبصاب كمصي دحراي زيا تزيغيركم دما ايت ورسوان يهم كبلنا دحراي مبليعكم ده سيتيكم ده كبلنا اي بلعكم اي سيتكم تخينا مكليتنا حبيبنا يصنيحنا مالتي قال املاك تمهركم تنقركم سمعكم لو غيركم مرو مصي هو سمعنا قنا يقبرنا يون مكليت كا يربح خان اتليس نفس خونا يدحن كلا لذي ممر دكتور طقاب مليسه يا اخو انت حطها بتاع مستنتان اذا انا كليت متمارسة باش كان يوسس معنا اولوس ناب اميتيوس جن كم زيات تمثل نفسه خي حسبه موت الناس تصبيون كله زعبا موتو ايستنتن نقادا تي اخليل عوت ترايو ابي كميز بلا غدنا خمس نبر سلا زفلط نساتو قدر زخلو نسقايم نسو جن هياوي مس كريستوس مماتي متنسع نستوعلاتا معراف كلته فقدي شمونته مستزموتن زتنسى كريستوس تتسقلن زموتن زتنسى مماتو سبات يما سامسو يخحدن ديو نستوعب تنسى كريستوس زي امن كريستيان كونا يكون اليوم يهوداويان يامنون يوم اسلام يامنون يوم قالوا ሃይማኖታቱን ያምንን እዮም ንሕና ግን ብትንሳኤ ክርስቶስ ብዓወት ዝተንስአ ንሞት ስዒሩ ብኡ ኢና ንኣምን ተስፋና ካባ ተዘይኮይኑ ትንሳኤ ሙታን ተዘይህሉ ነይሩሲ ካብ ኩሉ ነደንግጥ መኾንና ነይሩ ብላሽ ኢና ማለት ኮይ ሓመድ ድኹዒ ኢና ኮይንና ክንተርፍ ኣይኮንናን ክብርና ኣምላኽ ይኹን ገለ ካልእ ሕቶ እንተዘይብልኩም ኣብዚኣ ክንዓፅሎ نخالقوت كمهرو زخلو بزخونه بتهواخ إيدو خي نبر أفت مشام ناي باباساتن كهناتن ياقوناتن قال خبر كله بتهواخ إيد كاي تنبر إلو معناتو كمهرو زكالو كمهرو خلو دما بعقلي بتعقستي بفقري بر كمزا بريزن ببتلنا معرف سلسته زلا معرف سلسته فقد خلت زلا لا ايوامو فتوت الصوم زخونو يوم فتوت جنزب تجهرتي عبيات تتعرفتي نولدهم زي الزوزو زي ما اسكو رخصة حجي فلتن نبينا نوانجل ايتبقعني تاكتل له امزا صقا املاح فرحات املاح كسلو الله سلازي بفقري انت زي تسبخ كوينا اتا بفقري تعي امنات اتا بفقري تعي امنات يا تدحننا تقبر تفر فرخ تكون كتكل على اللوا سلازي نحنا قبر تقال كنكون زي بيري يدقفنا بس سمعنا يو
نعو أتم أمنات أقل قلتي بوي نبتفرالو لكم منقست أملاخ نعو ورسو زبل زمصدا أنا سمع اللمبر أن فرد له قيدو خباير حقول زبل قال كي نسمع كبير أملاخ دقفنا كل جزء مس دقفنا أي كنا عيين تفكير نالو بقارين يعثات انتو قينا أملاخ كل جزء أبوت بوتو بلقوا نحن بحاتيات كأو نرحق بخفاء كأو نرحق أباسات يوم لومي زخول صقم زمصنا زلو بيت كريستيان نقصات انداتل اخذيا كله ابانا طرايون هيكونن لو مهري خلوسي اب عالم مولو نقصات ذا عالم يا ايدا هيبا بيت كريستيان ايفال كنتبل بينات كقبر كله تدقف منقص اواج ولا عمصتي بدلت دخاتاتن زختاماتن مدفاتي حزبومنا بينات وقع حصب حتى تقولوا ايفالكم سلام قبل كنن زقبهم ما ياخلنا مثلني حتى تزيب لكم كان حدرا عرفات تمرتي تغسي حازويهم انا زيا استمغيريا انا زيا نعين هيوتي كم زيا تمهير الله شو باخذ استنتن كلها حد عيو حد تتقبر يدفعك كمالتي حفش او تكون كاجن بحنت تعلم يتخليها حفش او سئل غلو كطبقي كن تغسي فرحات كنكون ايقبانا نمنينا نفرحو منم نسقان ننفسن قتيلو مخلتين اب جهنم كنتو زخل مرنت سقا مسقتل لنفس ولا حنت زي قبر ايتبحو ويل ما خلينا رز زي أبونا قرب نشتي دستاي كبلا قرب تامستنتانسي انتاي كوينا ترد أني نهوري بقولس أب أسر بيتنا مكران كل شجر كل نزخ عدران مهاب كي جوجس كل نجار مفت أو مسناي كل زنبري إنها تتحزي كله زم كلهم سمعتنا انتاي يبلون يرم أجهم أن أنت تطفي إرسراي تطفي إني عند أبو خيدم لك عقدلس كم تناتا تمحلفا أب أسر بيت كريشان يوم داتا بهلو كله فدا يمكن يوم تأسرها صحف هيبم أفتسان الساين دالا تمتنا إرترا ألا እንዳበሉ ትትብዓትን ትገንስ ልክ ኹም ወምስኡ ገይረት ተሓሒዝዮ እቲ መከራ እንዳፀገቡ ከምዚ ኢሎም ሓደራ ክብሉ እናታቶም ከዓ ምስ ኣኺ ትኸይድ ኮይና ትስምዓን ነበር فكر عذاب علامة أتي منفساوي علامة إذا دما سجاوي علامة هو علامة صنعات كوينهم أتي حدري نخالوت النهابوه أجيكم قصلوه تقعزو قصلا له هاري بولس ملك هما أف موت كوينيو نتاع علامه نتاع حدرو نخلو خطقم تخيل مانياتو بسجان تاريخيو نحنا نسألت نخلنا نتقم نخلنا بسلام كنبرلو بفقر كنبرلو كنسترحر لي يتي علامة نيرو قمتينا هذا دك سبات حماقاتي نمبر أنا بجان دابل زحالف مسؤول قرب تتحيزات سمع طبقة التحاز نمبر طبقة أبسبب نخلو بزعبة موتهم كي حاسبوا بك علامة خطل كم دلو تراي لبوا نهابو حليفهم لنا دابل جسلف كمسنا هورب أرست تتحزت كوينات فكر وصل له أمنا هو كومين أنا ما ساسلو حج قلنا عايكي أنا ختاي أخبر زلنا نبزيها نفسي سامنتي على الأخي إذا أنا خنفتش زلنا حج زانتا خوينو تد أنبيبنا يا حليفنا زانتا يكون نعيسي إذا قال الله أملاخ زي قالوا من عيات زارب نزلا أنا لومي تميتي وسي لومي أنا تميتي وسي هاري باولوس بمنفس قدس تدريخو ناباي ملأختي صحفات صنع تبع أي تحفر قال بكريستوس بتتسغلي بتزموت زتنسي أي تحفر نعور أيو كومو دما سرا مسؤول مكران تدا صقيبكا سبات بحسوت كتصلو مخاخو اليوم كتصرفها حامي خاخو اليوم كأسر خاخو اليوم كم دم كلهم أحواتنا نحاتنا بوتاتنا وكيم تأشيرهم زلو كببنا انتنيس جميركا حجي حق مغاناتا من قد خطراي ممية صنعية رأية أبتكل دولو يهاتري سلازي كله زي كنك ما تسخيلي نعيو بفقر خا كله حلفو بتعقستي حلفو تتعقس بكا
ካብኡ እምበር ካባኻ ኣይኮነን እቸም 20 ገለን ዓመት ክእሰሩ ሰባት ብጥዕና ይህልው እዮም ኢልካ ከተሓስቦም ሓይሊ ኣምላኽ ዘይኮይኑ ኣፀጋሚ እዩ ኣምላኽ እንተልዩ ምስኦም ግን ኩሉ እዩ ዝከኣል الراي ما أخلنا بصلوت كان عزو لبواي ندحري نستنتن كلنا تقصي نحاس كاب حنت معرف حنت ويكل تقصي ديان ملختنا عايزي أنا اللون قابلنا نعاي أجي نبتاخو ستو تبعي له صحف كله نعاي كقنا عدل لني أنت سلام الله سنة وينافقكم يهم مثلا على بيك ايش سلازي اللودي على بي مرقطه أنا أبونا كل زبالة طيب كلهم حد حدكم داستيبل عزبهم كاب قويتار هو بدكم نبن بتحقص عدمنت أنني هبلنا ما من سلام كنصلي وقيمنا طلبنا هنعزو آمين بسم الله وولد ومنفس قدوس هاد وأملاك يوم بحدش كل نزحز جزي أبي رب بقول كان مدحنا يكرسوس منتي سلام ذا حنتن لعلو كل زغنة قدس بيت كريستيان من كل سلام نلمنا لنا قبل علي حزبن ممنان بزح سلام كيف نزخل سلام سلطان زلو جزي أبي رب أملاكنا من سلام سلي وبسميات نبر ربنا سمكاي قدس من قصتها تنسى واركا خمسة بسمايكم ودما مزري خلنا على تنجرانا لو محبنا نحن نقول لنا بدلهم كم تحرقنا لهم بدلنا وسان حدا قالنا كم قاد حنا نمبر فتنا يتتونا منقستن حايلن كبرن زلال عسكاي ما من دينا قدس مريم من قدس جبريل الملك سلام لك الله بعلنا خدن قدس قهون قال يا دغدي ابي قويتا سلام لك الله نسخه ونسبرك يا اخي فرما صنكم برخي او من تتزقا እግዚአብሔር بسخي بسدس بل حاجاتنا حاد قالنا نفت ودخ يسوع ክርስቶስ من تانا من لنا امين ونقول تعد እግዚአብሔር ንልብና ካን ማልደካና ለና ونقول سلام هبنا كل يبقى إخامو وإግዚአብሔር أطرينا ጸጋውን አፍስሰልና ዘይካኻል እንፈልጦ بعد أملاخ يبلنا ቅዱስም ካን ሰምን ጥውዕና ለና ኣብ ሰማያት ዘበኻ ንስኻ ሰላምካ ኣብ ልዕሊ ነፍስ ወከፍ ኩልና ኣሕደር ኣብዚ ዓለም እዚ እንባርናውን ብሰላም ሓል ንመራሕቲ ሃገርን መማሓደርትን ፍርሓትምካን ምስትውዓልካን ምልኣዮም ኣብ ምእመናን ምእታው ጣና ንዘለዉ ጎረባብትናውን ሰላም بسلام حلوهم بهدء قنعن هيوث كنبرن بكل سنة يملكو دما ناخان እግዚአብሔር بمفرح بحياونت كنبرن بكريستوس مسؤول منفس قدس مسغانان صنعات مزل كلام كل ساعه نزل عالم امين آمين ቅዱስ እግዚአብሔር አምላክና ጎይታ ሰራዊት ነመስግነካ ለና ዘላለማዊ ሕያውን አምላክ ነመስግነካ ለና ጎይታ ስለ ጸናሐና ጊዜ ነመስግነካ ወ بقالك أجرك معيدكنا كسيس كنا يا خمو أتي نصنعات زمعات كنا معدو نصنعات منفس كتل أخلنا مو مسخا باخا خنصنع دما دقفنا زلالم أملاخ هو أخلي العوض بت من قد خا مسخان تدع حبيرنا أخلي العوض تداليلنا لما نزخلي العوض زي كورشا قامتا يعنتنا منفس نزق الكاسمعن مقبار زعاقراي إذن توت لبي ختبنا دما نلمنك لنا هو خنقامات أمصاينا هنري أبتزل علما هيوت خنقامات مبر أبزا غزياويت ندحريت كاين ملس أب كنت قطعن هلخن كاين أنت ختدقفنا نلمنك لنا أب تعبيتن سلئن شارنتن وزينا هوغيتا امتنسخا مس كل أبسانا زفكر كاننا نخلو بفقر خنطمت بعرق خنبر كتدقفنا عرق منفس كتلأخلنا دما نلمنا كالنا
ወጎይታ እዛ ሰዓት እዚኣ ንልምነካ ሰላም ካብ ዝሓልናን ሃገርናን ህዝብናን ጎረባብትና ሰላም ካብ ረድኤትካ ናውርን ኺናትን ወልኺናትን ኣርሕቐልና ልቢ እቶም ገዛእቲ ክትግስጽ ንልምነካ ይኣክል ክትብል ስለ ህዝቦም ግድኽ ክኾኖም ወግሐ ፀብሐ ኺናትን ህውከትን ይኸውን ኣሎም ወጎይታ ስለቶም ዕሸላት ንልምነካ ምፍሳስ ደም ይኣክል ንብዓት ኣዴታት ይኣክል ክትብለና ንልምነካ ኣለና ዘላለማዊ ኣምላኽ ነቶም መንፈሳውያን መራሕትና ንማሎም ወጎይታ ናብ ልቦም ክትመልሶም እሞ ንዓኻን በይንኻ ንዓኻን ከምዚ ሃዋርያ ጳውሎስ ንጢሞቴዎስ ኣይትፍራሕ ኣይትሕፈር ዝብሎ ደሎ ኣብ ቅድሚ ነገስታት ናይዚ ዓለም እዚኣ ደው ኢሎም ስለ ህዝቦም ክጣበቑን ክማጎቱን እምበር ንቤተ ክርስቲያንና ቤት ማእሰር ከይቅይርዋ ጎይታ ንልምነካ ኣለና ሕጂ እውን ልቦም ቀይር መስቀሎም ኣልዒሎም ኣብ ቅድሜኻ ብዘይ ፍርሓትን ዝተዛሃብካዮም ናይ ተባዓት መንፈስ ተጠቒሞም ነገስታትን ንመኳንንትን ክግስጹ ስለ ህዝቦም ግዲ ክኾኖም ንልምነካ ኣለና ዘላለማዊ ኣምላኽ ንዝሓመሙ ፈውሰልና ዝድኸሙ በርትዓልና ባሒሎም ዘለዋ ክበልና ተጨኒቖም ዘለዎ ድማ ርህበሎም ብኩሉ ዓይነት ማእሰርትን ተኣስሩ መቃውሒ ሰንሰለቶም በቲኽካ ሓራውፃዮም ንዝዓረፉ ነብሳት መንግስትኻ ውርሰልና ንዝሓዘኑ ድማ መጻንዕ መንፈስካ ስደደልና ህፃናት ይዕብየልና ወለድኻ ዓቅበልና ንሽማግለታት ሓይልን ጽንዓትን ክትበልና ንህፃናት ድማ ምስተውዓልን ጥበብን ዕብየትን ክትበልና ንልምነካ ናባኻኻ ነማዕቅቦም ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ዝጎደሉና በደሎም ከም ዝሓለናሎም በደለና ወሰናይ ተደርገልና ኣብ ኩሉ ክባድ ሕና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልና ክደንግል ኢኺ بسقاخون دنقل إخي أدق زابير قيتا سراوي سلام لك الله خون السخاء ونسبر إخي فرما حسنكم برغي ومن تتقاق زابير مساخي وفسدس بلك حاتياتنا نخار قلنا نفتوى رخيص كرسوس من تانا معرض لمن لنا آمين كانانا ملخنان مدحنينان يسوس كرسوس كهن لقى كانت ودد بكم أساسر حتى عدم ساسا سابوتاتي كانت اندياقوناتن سوتنا نستن أرقوتن أناتن قبل سنتكم جميعكم حاتيات وزقبركم بزحال في محاركم زمت خاي حالكم وفن منفس قدس كما سارحات يتفتحكم كان منقصة سماء تدالنا يقبرنا يقبركم اجزيو محرنا كرسوس نبل عثر تكلت اجزيو محرنا كرسوس دي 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 محرنا كرسوس بغشيت انت اللي خبغش تسفع لهم وكابت اقوانا او يقصص زحلف محرنا بزمت سريتك اجت እግዚአብሔር ንምራይ በአፉን መንፈስ ቅዱስ ድልዋት ይወረና በእንተ እግዝእትነ ማርያም ጊዜ محرنا ክርስቶስና ለአሰብተ ጊዜ أنت تسمع مرحبا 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 فقر እግዚአብሔር አቦን ጸጋ ጌታና መድኃኒያን ኢየሱስ ክርስቶስን ሕብረት መንፈስ ቅዱስን ምስ ኩላትና ይኹን ሰላም ለይቲ ይግበረልና ثانك you أبو شيء آمين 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 بروح ليتنا هلا آمين ثانك you بروح ليت بتاتنا ሰላም ለይቲ والله آمين آمين ኣሜን ኣጀሚሩ ዘፈፀመና ሎለ ባህሪ እግዚኣብሔር ኣምላኽ ክብሪ ምስጋና ንዑ ይኹን آمين ብሩኽ ላይ ትግበረልና آمين ጽባሕ መድሃኒ ዓለም እዩ ብሰላም ናብ ቤቱ የንቃሕና آمين ብሩክ ለይቲ ንኹልኩም እና ናይ ትምህርቲ ጊዜ እግዚአብሔር ዝተመስገነ ይኹን ቃለ ህይወት የስማዕልና ብሩክ ለይቲ آمين ቃለ ህይወት ይስማዕኩም ብሩክ ለይቲ